እግዚኣብሔር ክብሪ፣ ሃሌሉያ። ኣምላኽና ክኸብር ድግብኦ ኣምላኽ እዩ፣ ሃሌሉያ። ማቫር ዶሎዶ ሴክሬሌ ዴ ኤርማን ባቫር ዳላዳ ሳክሬሌ ዴያ። ሃሌሉያ፣ የሱስ ስምካ ይባረኽ። ከምኡ እውን ሓደ ኣብ ስፍራ መቃለሲ ኮይኑ ዝቃለስ ከምቲ ሕጉ ገይሩ እንተዘይተቓለሰ ኣኽሊል ዓወት ኣይረክብን እዩ። እቲ ዝዓዪ ሓረስታይ ካብቲ ፍረ ቅድም ግዲኡ ክወስድ ይግብኦ እዩ። እግዚኣብሔር ንኹሉ ኣእምሮ ክህበካ እዩ እሞ ነዚ ዝብሎ ዘለኹ ኣስተውዕሎ። ሃሌሉያ የሱስ፣ ሃሌሉያ የሱስ። ኣብቲ ስፍራ ቅድድም ዝቀዳደሙ ኸ ኩላትኩም ከም ዝጎዩ፣ ነቲ ዓስቢ ዓወት ግና ሓደ ከም ዝወስድዶ ኣይትፈልጡን ኢኹም? ንስኻትኩም ምእንቲ ክትረኽብዋ ከምኡ ጉየዩ። እቲ ዝቃለስ ዘበለ ብኹሉ ነገር መጢኑ ነፍሱ ይገትእ እዩ። እዚኣቶም ነቲ ሓላፊ ኣኽሊል ምእንቲ ክቕበሉ እዮም፣ ንሕና ግና ነቲ ዘይሓልፍ። ስለዚ ኣነ እጎይ ኣለኹ፣ ግናኸ ከምቲ ንዘይፍሉጥ ዝጎይ ኣይኮንኩን። እምክት ኣለኹ፣ ከምቲ ንንፋስ ዝወቅዕ ግና ኣይኮንኩን። ንኻልኦት እናሰበኽኩ ንርእሰይ ድርቡይ ምእንቲ ኸይከውን ንስጋይ እሰቅቖን እግዝኦን ኣለኹ ኢሉ። ሃሌሉያ። ዘለኣለማዊ እግዚኣብሔር ኣምላኽና ነመስግነካ ኣለና። ኣቦ፣ ንስኻ ኣብ ማእከልና ስለ ዘለኻ፣ ብመንፈስካ ረድኤትና ስለ ዝኾንካ፣ ረዳኢ ኾንካ ኣብ ማእከልና ስለ ዘለኻ፣ ነዚ ህያው ዝኾነ ቃልካ እውን እግዚኣብሔር ከነስተውዕሎ ጸጋኻ ኣብዚሕካ እግዚኣብሔር ሆይ፣ ብኡ ክንኣትውን ክንወፅእን ክንመላለስን ሰማዕቲ ቃል ጥራሕ ደይኮነስ ገበርቲ ነበርቲ ክንከውን ስለ ትረድኣና ነመስግነካ ኣለና። ንስኻ ብመንፈስካ ኣብ ማእከልና ስለ ዘለኻ፣ ነዚ ህያው ዝኾነ ቃልካ ኣብ ውሽጥና ስለ ትጽሕፎን ስለ ትተኽሎን ከም ዝፈርይ ድማ ስለ ትገብሮን ነመስግነካ ኣለና። ስለ ኩሉ ነገር ክብሪ ንዓኻ ይኹን፣ ብሽም የሱስ ኣሜን። ኣሜን። ሃሌሉያ። የሱስ ጎይታ እዩ። ስም እግዚኣብሔር ይኽበር። ኣብ ዝሓለፈ ግዜያት፣ ዝሓለፈ ማለት እዩ፣ ቀዳመ ሰንበት ዝተማሃርናዮ ብዛዕባ ክርስትና ጉያ ምዃኑ፣ ቅድድም ምዃኑ ርኢና ነርና። ሎማዓንቲ ከዓኒ ክርስትና ቅልስ ምዃኑ ድማ ክንርኢ ኢና። ክርስትና ቅልስ ይበሎ ነቲ ጎንኹም ዘሎ። ያ፣ ንሪኦ ኢና፣ ደሓን ክርዳእኩም እዩ። የሱስ ክርስቶስ ጎይታ እዩ። ኣብ ውሽጢ ምስ ኣተና ክንሪኦ ኢና። ባዕሉ መጽሓፍ ቅዱስና ከም ክልቲኡ ገይሩ መሲልዎ ኣሎ። ከም ጉያ ገይሩ መሲልዎ ኣሎ፣ ከምኡ እውን ከም ቅልስ ገይሩ ድማ መሲልዎ ኣሎ። የሱስ ክርስቶስ ጎይታ እዩ። ስለዚ ከም ጉያ ብቐዳማይ ርኢና ነርና፣ ከም ቅልስ ድማኒ ሎማዓንቲ ክንሪኦ ኢና። መጽሓፍ ቅዱስና ዘንበሮ ነገር ስለ ዘሎ፣ ከም ዘለዎ ድማ ነቲ ቃል ኣምላኽ ከነንብቦ ኢና፣ ከም ዘለዎ ኸዓ ክንነብረሉን ክንጥቀመሉን ኢና። እዚ ኣብ መንፈስ ጸሎት ኮይነ ዘንበብክዎ ካልኣይ ጢሞቴዎስ ምዕራፍ 2 ጥቕሲ 5 እዩ። ከምዚ ይብል፣ ከምኡ እውን ሓደ ኣብ ስፍራ መቃለሲ ኮይኑ ዝቃለስ ከምቲ ሕጉ ገይሩ እንተዘይተቓለሰ ኣኽሊል ዓወት ኣይረክብን እዩ። እቲ ዝዓዪ ሓረስታይ ካብቲ ፍረ ቅድም ግዲኡ ክወስድ ይግብኦ እዩ። እግዚኣብሔር ብኹሉ ኣእምሮ ክበካ እዩ እሞ ነዚ ዝብሎ ዘለኹ ኣስተውዕል ኢሉ። ነዚ ዝብሎ ዘለኹስ ኣስተውዕሎ ማለት ምስትውዓል ዘድልዮ ገለ ነገር እዩ ማለት እዩ። ስቕ ኢልካ ኣንቢብካ ዝሕለፍ ነገር ደይኮነሲ ከተስተውዕሎ ዘለካ፣ ከም መልህቕ ጌርካ ኣብ ህይወት ክትሕዞ ዘለካ ገለ ነገር መልእኽቲ የሕልፍ ኣሎ። ከምኡ ድማ ኢሉ ሓደ ኣብ ስፍራ መቃለሲ ኮይኑ ዝቃለስ ከምቲ ሕጉ ገይሩ እንተዘይተቓለሰ ኣኽሊል ዓወት ኣይረክብን እዩ። ስለዚ ኣኽሊል ዓወት ምእንቲ ክንረክብ ኣብቲ ስፍራ መቃለሲ ኢና ዘለና። ኣብቲ ስፍራ መቃለሲ ክንቃለስ ከለና ድማ ከምቲ ሕጊ ጌርና ክንቃለስ ይግባኣና ይብል ኣሎ። ነገር ግን ኣበይ ኢና ዘለና? ኣብቲ ስፍራ መቃለሲ ኢና ዘለና። ኣብቲ ስፍራ መቃለሲ ኢኻ ዘለኻ በሎ። ረስሊን ምሻለ ከምዚ መቃለሲ ጉስጥ ክጋሰጡ ከለዉ ኣብቲ ረስሊን ኣብቲ ሰርክል ኣብኡ ኢኻ ዘለኻ በሎ። እቲ ጎንኹም ዘለኹም ኣብቲ ሰርክል መቃለሲ ኣብኡ ኢኻ ዘለኻ በልዎ። ኣብኡ ኢኻ ዘለኻ። መጋጥምትኻ ፊትካ ኣሎ፣ ንስኻ ድማ ፊቱ ኣለኻ። ስለዚ ኣብ ግጥም ኢኻ ዘለኻ በልዎ። ክርስትና ግጥም እዩ። ክብሪ ንኣምላኽ ይኹን። ክርስትና ግጥም እዩ። ጎይታ ልክዕ ምስ ተቐበልና ጀሚርና ሓደ ጸላኢ ነጥሪ። እሱ ኸዓ ሰይጣን ይበሃል። ቀደም ኢልና ብበደልኩምን ብኣበሳኹምን ምዉታት ዝነበርኩም ኢልና። በደልኩም ብኣበሳኹምን ምዉታት ዝነበርኩም። ቀደም ምዉታት ነርና ከማታቶም፣ ከምቶም ሕጂ መንፈስ ዝዓለም እዚኣ ኣብቶም ደቂ ዘይምእዛዝ ዝዓዪ ዘሎ ኢልና። ኣባታቶም ዝዓዪ ዘሎ፣ ኣባታቶም ዝገዝእ ዘሎ። ቀደም ግዝኣት ናቱ ነርና፣ ኣብ ትሕቲኡ ነርና። ንጎይታ ምስ ተቐበልና ግና ናብ መንግስቲ ፍቑር ወዱ፣ ናብ ክርስቶስ የሱስ፣ ናብ መንግስቲ ኣምላኽ ተሳጊርና። ስለዚ ኣንጻር ዝኾነት መንግስቲ ድማ ኣጥሪኻ ማለት እዩ። ብኻልእ ኣዘራርባ የሱስ ክርስቶስ ጎይታ እዩ። ካልእ መንግስቲ ኣላ፣ መንግስቲ ጸልማት ትበሃል። እሳ ድማ መጻርርትና እያ። ንዓኣ ድማ ኣብ ቅድሚኣ ቆይምና ኣለና። የሱስ ክርስቶስ ጎይታ እዩ። ነዚ እዩ ዝብሎ ዘሎ መጽሓፍ ቅዱስና፣ ኣብ ስፍራ መቃለሲ ኢና ዘለና ኢልና። ኣብዚ ምድሪ እዚ ክሳዕ ዘሎ ሰብ ኣብ ስፍራ መቃለሲ እዩ ዘሎ። ኣብዚ ምድሪ እዚ ክሳዕ ዘሎ ኣብ ስፍራ መቃለሲ ኣሎ። እንድሕር ደኣ ሰይጣን ሓንኪሉኒ ኢልና ንዕንቀፍ ሃሊና ኮይንና፣ ሰይጣን ወጊእኒ፣ ሰይጣን ሓንኪሉኒ፣ ሰይጣን ገለ፣ ወል ክትደፍኦ ወይ ድማ ክደፍኣካስ ኣብ ስፍራ መቃለሲ ኢኻ ዘለኻ። ንምንታይ ወጊእኒ፣ ንምንታይ ደፊእኒ፣ ተደፊኤ፣ ተወጊኤ ገለ ትብለሉ ነገር ኣይኮነን። ተዘይደፊእካ ክትድፋእ ኢኻ። ነቲ ጎንኹም ዘሎ ተዘይደፊእካ ክትድፋእ ኢኻ በሎ። ኣብ ስፍራ መቃለሲ ኢኻ ዘለኻ፣ ተዘይደፊእካ ክትድፋእ ኢኻ። ስለዚ ንምንታይ ተደፊኤ ኢልካ ምሕታት ኣይፍቀድን ማለት እዩ። ኣብ ስፍራ ግጥም መቃለሲ ኣብ ረስሊን ኣትዩሲ፣ ድሕር ሃሪሞ እቲ ካልኣዩ ይሃርመኒ ኣሎ እንድሕር ኢሉሲ መስሓቕ እዩ። ንምንታይ ድዩ ቆይሙ ዘሎ? የሱስ ክርስቶስ ጎይታ እዩ። ክሃርም ወይ ድማ ክህረም ማለት እዩ። ድሕር ትም ኢሉ ክህረም እዩ። ልክዕ ኣብ ከምኡ ኢና ዘለና። ድሕር ደኣ ብሽም የሱስ ኢልና በርቲዕና ንሰይጣን ተዘየሳጒግናዮ፣ ንሱ ከሳጉጎና እዩ ማለት እዩ ብኻልእ ኣዘራርባ። ድሕር ደኣ ንዑ ዲስትሮይ ተዘይጌርናዮ፣ ንሱ እውን ክወቕዓና እዩ ማለት እዩ። መጽሓፍ ቅዱስና ከምኡ እዩ ዝብል። ገዛእ እዛ ዓለም እዚኣ ይመጽእ ኣሎ ኢሉ የሱስ ክርስቶስ። ገዛእ እዛ ዓለም እዚኣ ይመጽእ ኣሎ። ብዙሕ ነገር ዲስትሮይ እንዳገበረ፣ ሰረቕ ብጀካ ክሰርቕን ክሓርድን ከጥፍእን ንኻሊእ ኢሉ ኣይመጽእን ኢሉ። ብዙሕ ነገር ዲስትሮይ ክገብር ይመጽእ ኣሎ። ኣባይ ግን ግደ የብሉን ኢሉ። ኣባይ ግን ግደ የብሉን ኢሉ። የሱስ ክርስቶስ ጎይታ እዩ። ኣነ ድማ ንዓለም እንታይ ገይረያ ኢሉ? ስዒረ። ንዓይ ትቐርበኒ ናይ ትትንክፈኒ ደይኮነ ስዒረያ እዩ በቃ። ኣብቲ ስፍራ መቃለሲ፣ ኣብቲ ግጥም ኣብኡ ኣትዩ ኣብቲ ረስሊን ኣብኡስ ስዒሩ የሱስ ክርስቶስ። ክብሪ ንኣምላኽ ይኹን። ንስኻትኩም ድማ ኣጆኹም ኢሉና። ክብሪ ንኣምላኽ ይኹን። ነቲ ብጎንኻ ዘሎ ኣጆኻ በሎ። ኣጆኻ። ሕድሪ ሓወይ ኣብ ሳት ኣጆኻ። ክብሪ ንኣምላኽ ይኹን። ኣጆኻ በሎ ነቲ ብጎንኹም ዘሎ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ንምንታይ መስለኩም? ንምንታይ መስለኩም? የሱስ ክርስቶስ ስዒርልና ስለ ዘሎ፣ ንሕና ኸኣ ብክርስቶስ የሱስ ሰዓርቲ ስለ ዝኾንና ክንስዕር ግዲ እዩ። ነገር ግን ብሓይሊ ክንደፍእ እንድሕር ደኣ ደይክኢልና፣ ከምዚ ዝበልናዮ ኣብ ስፍራ መቃለሲ ስለ ዘለኻ፣ ክትውጋእ ወይ ድማ ክትወግእ ናይ ግድን እዩ ማለት እዩ። ናይ ግድን ክትወግእ ኣለካ። ድሕር ደኣ ካብ ምውጋእ ንጸላኢ ጠጠው ኣቢልካ፣ በቃ ዕድል ይረክብ እሞ ንሱ ድማ ይወግኣካ። ብዙሕ ነገር ክገብር ይኽእል እዩ። ኣብ ቀዳማይ ቆሮንጦስ ድማኒ ነዚ ሓሳብ ከንብቦ ጸናሕኩ፣ መንፈስ ጸሎት ክደግሞ ከነስተውዕለሉ ምእንቲ። ቀዳማይ ቆሮንጦስ 9:25። 9:25፣ ካብ 24 ጀሚረ ከንብቦ። ኣብቲ ስፍራ ቅድድም ዝቀዳደምከ ኩላቶም ከም ዝጎዩ፣ ነታ ዓስቢ ዓወት ግና ሓደ ከም ዝወስዳ ዶ ኣይትፈልጡን ኢኹም? ንስኻትኩም ምእንቲ ክትረኽብዋ ከምኡ ጉየዩ። እቲ ዝቃለስ ዘበለ ብኹሉ ነገር መጢኑ ነብሱ ይገትእ እዩ። እዚኣቶም ነቲ ሓላፊ ኣኽሊል ምእንቲ ክቕበሉ እዮም፣ ንሕና ግና ነቲ ዘይሓልፍ። ስለዚ ኣነ እጎይ ኣለኹ ኢሉ። ከምቲ ንዘይፍሉጥ ዝጎይ ግን ኣይኮንኩን። እምክት ኣለኹ፣ ከምቲ ንንፋስ ዝወቅዕ ግና ኣይኮንኩን። እምክት ኣለኹ፣ ይቃለስ ኣለኹ፣ ምስ ንፋስ ግን ኣይኮንኩን። ዝሃርሞ ኣለኒ ይብል ኣሎ። ዝወቕዖ ኣለኒ። ዝቃለሶ ዘለኹ፣ ዝሃርሞ ዘለኹስ ኣብ ኣየር፣ ኣብ ንፋስ ገለ ኣይኮንኩን። ኣለኒ ሓደ መቃለሲ። ምስ እየ ዝቃለስ ዘለኹ፣ ንዑ እየ ዝወቅዕ ዘለኹ፣ ንዑ እየ ዝሃርም ዘለኹ፣ መገዲ የጽሪ እየ ዘለኹ እዩ ድብል ዘሎ። ኣየራተይ ሰማያተይ እንዳግፋሕኩ፣ ተሪቶሪ ናተይ እንዳግፋሕኩ እየ ዝኸይድ ዘለኹ። ምስ ንፋስ ኣብ ዘይፍሉጥ ነገር ትርጉም ደይብሉ ኣይኮንኩን ድገብር ዘለኹ እዩ ድብል ዘሎ። ንንፋስ ኣይኮንኩን። የሱስ ክርስቶስ ጎይታ እዩ። ይቃለስ ኣለኹ ኢሉ። እቲ ዝቃለስ ዘበለ ብኹሉ ነገር መጢኑ ነፍሱ ይገትእ እሞ፣ እዚኣቶም ነቲ ሓላፊ ኣኽሊል እዮም። ንሕና ግና ኢሉ። ሕጂ ልክዕ ከምኡ እዩ፣ ግና እቲ ፍልልይና እንታይ እዩ? ንሳቶም ነቲ ሓላፊ እዮም፣ ንሕና ግና ነቲ ዘይሓልፍ ኢና። የሱስ ክርስቶስ ጎይታ እዩ። ኣብኡ እንድሕር ደኣ ተዓዊት ዘይሓልፍ ዓስቢ ትረኽበሉ ጉያ ምእንቲ ክትጎይ ኢኻ መገድኻ ተጽሪ፣ ንጸላኢ ትወቕዖ። ክብሪ ንኣምላኽ ይኹን። ንሰይጣን ዲስትሮይ ትገብሮ። ሓሳብ እዛ ዓለም እዚኣ ዕዊሩ ኣሎ፣ ሓሳብቶም ዘይኣምኑ ዕዊሩ ኣሎ ተባሂሉ ደሎ፣ ነዞም ዘይኣምኑ ዕዊርዎም ዘሎ ሓይሊ ጸልማት ንዕኡ ወቒዕካ ምድሓን ትገብር እሞ፣ ክብሪ ንኣምላኽ ይኹን። ኣብ ሰማያት ድማ ዓስቢ ኸኣ ተዋህልል። ክብሪ ንኣምላኽ ይኹን። ሓላፊ እዮም ንሳቶም ኣኽሊል ዝቕበሉ፣ ንስኻ ግን ዘይሓልፍ ኣኽሊል ኢኻ እትቕበል ኢልና። ነገር ግን ልክዕ ከምቲ ዝቃለሱ ኣብቲ ሰርክል ኮይኖም ልክዕ ከምኡ ኢና ኢሉ። እቲ ፍልልይና ንሱ ሓላፊ፣ ናህና ግና ዘይሓልፍ ስለ ዝኾነ ጥራሕ ኢልዎ። የሱስ ክርስቶስ ጎይታ እዩ። ስለዚ ክርስትያን ፈትዩ ዘይኮነ፣ ወላ ከይፈተወ፣ ካብታ ጎይታ ዝተቐበለላ መዓልቲ ኣብ ግጥም እዩ ዘሎ ማለት እዩ። ፈትዩ ከይፈተወስ ኣብ ግጥም እዩ ዘሎ። ወላ ኣነ ክጋጠም ኣይደልን እየ ኢሉ ኢዱን እግሩን እንድሕር ዳ ጣሚሩ፣ በቃ ኣነ ክኣቱ ይደልን እየ፣ ኣብዚኣ ብሰላም እየ ዝደሊ እንድሕር ኢሉ፣ በዓል ሰላም ዘይኮነ ግን ኣሎ። ጸላኢኻ ኩሉ ግዜ ወላ ፍተዎ ጽላእየስ ጸላኢኻ እዩ። ወላ ኣይጋጠመካን እየ ተበልካዮ ኢድካ ኣብ ጅባኻ ዋላ እንተእተኻሲ ኣይገድፈካን እዩ። ኩሉ ግዜ ንዓኻ ንምሕንኳል ንሱ ዝተዳለወ እዩ። ኩሉ ሳዕ፣ ኩሉ ሳዕ ለይትን መዓልትን ደቂሱ ኣይፈልጥን እዩ። ኣዕሪፍዎ ኣይፈልጥን እዩ። ትኽስ ኢልዎ ኣይፈልጥን እዩ። ሓላዊና ስለ ዘይታኸስ ጥራሕ ኢና ዘለና እምበር እሱ ስለ ዘይተቓለሰና ኣይኮንናን ዘለና ኣሕዋተይ። ሓላዊና ግን ስለ ዘይታኸስ ኢና ዘለና። ክብሪ ንኣምላኽ ይኹን። ስለዚ ብሓይሊ ድፋእ በሎ ነቲ ጎንኹም ዘሎ። ብሓይሊ ድፋእ በሎ። ክብሪ ንኣምላኽ ይኹን። ብሓይሊ ኖርማል ደይኮነሲ ብሓይሊ። ክብሪ ንኣምላኽ ይኹን። ሓይሊ ዘለዎ ድፍኢት ድፋእ። መጽሓፍ ቅዱስ ከምኡ እዩ ዝብለና። መንግስቲ ኣምላኽ እንታይ ትገብር ኣላ? በቃ ኣብዚ ግጥም እያ ዘላ መንግስቲ ኣምላኽ። እስኻ እንድሕር ደኣ መንግስቲ ኣምላኽ ኣሊኻ ኾንካ መንግስቲ ኣምላኽ ኣብዚ ግጥም እያ ዘላ። ስለዚ ምስ መንግስቲ ኣምላኽ ግጠም። ምስ መንግስቲ ኣምላኽ ኮንካ ክትገጥም ኣለካ። እንድሕር ደኣ መንግስቲ ኣምላኽ ሃሊኻ ኾንካ መንግስቲ ኣምላኽ ኣብ ግጥም እያ ዘላ። መንግስቲ ኣምላኽ ከምዚ ኣብ ትኽስታ ወይ ኣብ ሪላክስ ወይ ኣብ ካልእ ነገራት፣ ኣብ ጸወታ፣ ኣብ ምምኽናይ፣ ኣብ ካልእ ካልእ ማልኣት ኣይኮነትን ዘላ። መንግስቲ ኣምላኽ ኣብ ቅልስ እያ ዘላ። መንግስቲ ኣምላኽ ኣብ ቅልስ እያ ዘላ። መንግስቲ ኣምላኽ ብሓይሊ ትደፍእ ኣላ። ኣብዚ ግጥም እያ ዘላ መንግስቲ ኣምላኽ። ስለዚ እንድሕር ደኣ መንግስቲ ኣምላኽ ሃሊና ኮይና ፈቲና ጸሊና ኣብዚ ቅልስ እዚ ኣለና። ኣብዚ ቅልስ እዚ ኣለና። ወላ ይረዳእና ኣይረዳእና ኣብዚ ቅልስ ግን ኣለና። ጎይታ ካብታ ዝፈለጥናላ መዓልቲ ጀሚርና ኣብዚ ቅልስ እዚ ኣለና። እቲ መቃለስትና ድማ ኩሉ ሳዕ ይቃለሰና ኣሎ። ንፍለጦ ኣይንፍለጦ፣ ብዝርዳእና ብዘይርዳእና፣ ስውር ድዩ ወላ ብግሁድ መገድታት እንዳገበረ ብብዙሕ መገዲ ይቃለሰና። የሱስ ክርስቶስ ጎይታ እዩ። ስለዚ መንግስቲ ኣምላኽ ብሓይሊ ትደፍእ ኣላ ኢልና። ደፋእቲ ኸኒ እሶም ከዓ ብሓይሊ በቃ ዛረፉ ኣለዉ። እሳ ብሓይሊ ንሶም ብሓይሊ ኣብ ግጥም ኢና ዘለና ብለና ኣሎ መጽሓፍ ቅዱስ። ኣብ ምምኽናይ ኣይኮናን ዘለና። ኣብ ትኽስታ ወይ ኣብ ሪላክስ፣ ኣብ ጸወታ፣ ኣብ ካልእ ማልእ ኣይኮናን ዘለና ብለና ኣሎ መጽሓፍ ቅዱስ። መንግስቲ ኣምላኽ ትደፍእ እያ ደላ። ካብ ዮሃንስ መጥምቕ ጀሚራ ኢልና ብሓይሊ ትደፍእ ኣላ። ትደፍእ ኣላ በቃ። የሱስ ክርስቶስ ጎይታ እዩ። ምክንያቱ መንግስቲ ኣምላኽ ማለት ጎይታ የሱስ ክርስቶስ ትንቢት ነይሩ ኣብ ብሉይ ኪዳን። ትንቢት ነይሩ፣ ክርስቶስ ክመጽእ እዩ፣ መድሓኒ ክመጽእ እዩ። ካልእ ትንቢት እያ ነይራ ብኻልእ ኣዘራርባ መንግስቲ ኣምላኽ ማለት እዩ። ኣብ ሓድሽ ኪዳን ግን ክብሪ ንኣምላኽ ይኹን። እቲ ማእከል ናይ መንግስቲ ኣምላኽ ዝኾነ ክርስቶስ የሱስ መጽዩ። ስለዚ ብዛዕባ የሱስ ዮሃንስ መጥምቕ ኣበሲሩ እንዲ ሓቀይ? ኣለኹም እንዲኹም ብሩኻት? እሱ እዩ እንሆ ኢሉ ምሽ ሓቀይ? ገንሸል ኣምላኽ እንሆ ኢሉ። ክብሪ ንኣምላኽ ይኹን። ሓጎሰይ ብኡ ተፈጸመ፣ ንሱ ልዕል ክብል ኣነ ድማ ትሕት ክብል፣ ስራካ ሳእኑ ምፍታሕ ዘይበቅዕ ኣነ ይመጽእ ኣሎ እንዳበለ ብዛዕባኡ መንግስቲ ኣምላኽ ኢሉ የሱስ ክርስቶስ ካብ ዮሃንስ መጥምቕ ጀሚራ። ምክንያቱ ብዛዕባ የሱስ ክዛረብ ስለ ዝጀመረ። ክብሪ ንኣምላኽ ይኹን። ማእከላይ ናይ መንግስቲ ኣምላኽ ክርስቶስ የሱስ እዩ። ክብሪ ንኣምላኽ ይኹን። ክርስቶስ የሱስ ዘይብሉ መንግስቲ መንግስቲ ኣምላኽ ኣይኮነን። ወይ ድማ ክርስቶስ የሱስ ዘይብሉ ወንጌል ወንጌል ኣይኮነን። ክርስቶስ የሱስ ዘይብሉ ስብከት ናይ ኣምላኽ ኣይኮነን። ማእከላይ መጽሓፍ ቅዱስና የሱስ ክርስቶስ እዩ። ማእከላይ ትምህርትናን ወንጌልናን ስብከትናን የሱስ ክርስቶስ እዩ። ምክንያቱ ማእከላይ መጽሓፍ ቅዱስ እሱ ስለ ዝኾነ ናይ መንግስቲ ኣምላኽ ማእከላይ ንሱ እዩ። ክብሪ ንኣምላኽ ይኹን። የሱስ እሱ እንድሕር ደኣ ደይብሉ፣ ሕጂ ረዩ ኣብዚ ሰዓት መጽሓፍ ቅዱስ ክዛረበና ከሎ ዮሃንስ ካብኡ ጀሚራ ኢሉ። ምክንያቱ ብዛዕባ የሱስ ከበስር ስለ ዝጀመረ ካብኡ ጀሚራ ብሓይሊ ትደፍእ ኣላ። ብሓይሊ ትደፍእ ኣላ። ደፋእቲ ኸኒ ብሓይሊ ይዛረፉ ኣለዉ። ስለዚ ሓይሊ መሊእካ እንተ ደፋእካ ግርም፣ እንተ ዘይኮነ ሓይሊ መሊኡ ጸላኢ ክደፍኣካ ገጢሙ ኣሎ ኣብ ቅድሜኻ ብለና ኣሎ መጽሓፍ ቅዱስ። ስለዚ ሓይሊ ክንመልእ ኣለና ኩሉ ሳዕ። ሓይሊ ክንመልእ ኣለና። ኣብ ግጥም ኢና ዘለና። ግጥም ክኸይድ ከሎሲ ሰብ እንታይ እዩ ዝገብር? ትረኒን ይወስድ። መግቢ ኢቭን ከይተረፈ እንታይ ክምገብ ከም ዘለዎ ብስነ ስርዓት እዩ ዝፈልጥ። ስቕ ኢሉ ሓላፍ ሓላፍ ከምዚ ስፖርተኛታት ሲ ገለ ኩዕሶ ዝጋጠሙ ወይ ጉያ ገለ ዝገብሩ ደይሰትይዎ ኣለዎም። ደይምገብዎ ገለገለ ነገራት እውን ብዙሕ ከብዝሕዎ ዘይብሎም ነገራት እውን ኣለዎም። ስቕ ኢሎም መገዲ እግሮም ተረኽበ እንዳበሉ እውን ዝኾነ ነገር ኣይበልዑን እዮም። ምክንያቱ ዝኾነ ነገር እንዳበልዑ እንዳሰተዩ እንድሕር ደኣ ከይዶም ብዘይ ልክዕ ወይ ድማ ብዘይ ኣፍልጦ እንድሕር ደኣ ከይዶም ኣብቲ ግጥም እውን ዘይዕዉታት ክኾኑ እዮም። ትረኒን እንድሕር ደኣ ደይወሲዶም ስቕ ኢሎም ደቂሶም እንድሕር ደኣ ኣሕሊፎሞ ኣብ ግጥም ጥራሕ ትስእ እንድሕር ደኣ ኢሎም ክሰዓሩ እዮም። ስለዚ ዝበልዕዎ እንዳፈለጡ፣ ዝሰትይዎ እንዳፈለጡ፣ ትረኒን እንዳወሰዱ ከመይ ገይሮም ኣብቲ ግጥም ዕዉታት ክኾኑ ከም ዘለዎም ብብዙሕ ሓይሊ ይመልኡ እሞ ብድሕሪት ኮይኖም ኣብቲ ግጥም ሽዑ ዕዉታት ኮይኖም ከም መጠን እቲ ትረኒን ብድሕሪት ኮይኖም ዝገበርዎ ኣብቲ ግጥም ድማ ዕዉታት ይኾኑ። የሱስ ክርስቶስ ጎይታ እዩ። ንሕና ኸ መጽሓፍ ቅዱስ ከምኡ እዩ ዝብለና። ኣምልኾ ንርእስኻ ኣላምዳ ኢልና ኣሎ። ኩሉ ሳዕ ተላመድ፣ ተላመድ፣ ትሬኒንግ ውሰድ። ንህይወትካ ኣምልኾ ንኣምላኽ ምምሳል፣ ናይ ኣምላኽ ዝኾነ ህይወት ኣብ ህይወትካ ምልምማድ ኩሉ ሳዕ ተለማመድ ይብለና መጽሓፍ ቅዱስ። የሱስ ክርስቶስ ጎይታ እዩ። ሓይሊ መሊእካ፣ ክብሪ ንኣምላኽ ይኹን። ሓይሊ መሊእካ ሽዑ ክትጋጠም ከለኻ ንጸላኢ ትደፍኦ። እንተዘይኮይኑ ግን ንሱ ክደፍኣካ ኣብ ቅድሜኻ ኩሉ ሳዕ እንዳደለየን እንዳገጠመን ይብለና መጽሓፍ ቅዱስ። ኣብ ኤፌሶን 6:11 ክዛረብ ከሎ፣ 6:11 ትቕልስና ኢልና ኣሎ። ምስ ሕልቅነትን ስልጣናትን ናይ ጸልማት ገዛእቲ ዓለም መናፍስቲ እከይ ኢልዎም ኣሎ እያ። ኣብ 6 ያ፣ 6:12፣ 11ን 12። እቲ ቅልስና ምስ ሕልቅነትን ስልጣናትን ምስ ናይ ጸልማት ገዛእቲ ዓለምን ምስ መናፍስቲ እከይን ኣብ ሰማያት እዩ እምበር ምስ ስጋን ደምን ኣይኮነን። እሞ ንፍሕሶ ሰይጣን ምቅዋሙ ምእንቲ ክትክእሉ ኩሉ ኣጽዋር ኣምላኽ እንታይ ግበሩ ኢልና? ልበሱ። ኩሉ ኣጽዋር ኣምላኽ ልበሱ። እቲ ቅልስናሲ ምስ መን እዩ ቅልስና? ምስ ካልእ፣ ምስ ስጋን ደምን ቅልስ የብልናን። ምስ ወላ ሓደ ቅልስ፣ ቅልስና ግና ምስ መን ይመስለኩም? ምስ ጴጥሮስ ዘይኮነስ ምስቲ ብድሕሪ ጴጥሮስ ኮይኑ ንጴጥሮስ ክፉእ ዝኾነ ሓሳብ ክሓስብ፣ ክፉእ ዝኾነ ዘረባ ክዛረብ፣ ወይ ድማ ሓሳብ ኣምላኽ ዘይኮነ ነገር ንክገብር ድገብሮ ደሎ ንዑ ምስ ኢዳ ቅልስና እምበር ምስ ጴጥሮስ ገለ ነገር የብልናን። የሱስ ክርስቶስ ጎይታ እዩ። ስለዚ ከምዚ እዩ ዝብለና። የሱስ ከምኡ ኢሉ ሓቀይ ንጴጥሮስ፣ ሰይጣን ካባይ ርሓቕ ኢልዎ። ሰይጣን ኣይኮነን፣ ጴጥሮስ እዩ። ግን ብድሕሪ ጴጥሮስ ኮይኑ ንጴጥሮስ ካልእ ሓሳብ፣ ካልእ ዘረባ፣ ሓሳብ ኣምላኽ ዘይኮነ ነገር ንክገብር ድድርኾ ግን ካልእ ነገር ነይሩ። ስለዚ ሰይጣን ርሓቕ ኢልዎ። ክብሪ ንኣምላኽ ይኹን። ናይ ሰብ ምር ናይ ኣምላኽ ኣይትሓስ፣ ናይ ኣምላኽ ዝኾነ ሓሳብ የብልካን ኢልዎ። የሱስ ክርስቶስ ጎይታ እዩ። ስለዚ ልክዕ ከምኡ ድማ እቲ ቅልስና ምስ ስጋን ደምን ኣይኮነን፣ ምስ መን እዩ? ምስ መናፍስቲ እከይ ኢልና መጽሓፍ ቅዱስ። ምስ መናፍስቲ እከይ፣ ምስ ሓይልታት ጸልማት፣ ምስኣቶም እዩ እቲ ቅልስና። ስለዚ ንፍሕሶ ሰይጣን ምቋም ምእንቲ ክትክእሉ ኣጽዋር ኣምላኽ ለቢስኩም ተጋጠሙ ኢልና መጽሓፍ ቅዱስ። ጳውሎስ ኢሉ ሓደ ሓቂ ሰይጣን ዓገተና ዝብል ትረኽቡ መጽሓፍ ቅዱስ። ወንጌል ክሰብኽ እኮ እዩ። ወንጌል ክሰብኽ ሲ ኣብ ብዙሕ ቦታታት ብሓይሊ ዝኸይድ ነይሩ። ሓደ መዓልቲ ግን እንታይ ኢሉ? ሰይጣን ዓገተና ኢሉ። ወንጌል ክሰብኽ ምስ ደለየ ሲ ናብ እቲ ዓዲ ክኸይድ ምስ ደለየ በቃ ሰይጣን ዓገተና ኢሉ። ሰይጣን ወንጌል ከይትሰብኽ ይዓግተካ። ሰይጣን ከይትጽሊ ይዓግተካ። ሰይጣን ከይተንብብ ቃል ኣምላኽ ከይትበልዕ ይዓግተካ። ሰይጣን ፍቓድ ኣምላኽ ዘበለ ንኸይትገብር ንኸይትነብር ይዓግተካ። ኣብ ፍቓድ ኣምላኽ ህይወትካ ክትረኽባ ብዙሕ ግዜ እንድሕር ዳ ደይክኢልካ፣ ሓደ ምናልባት ዘይምውሳንካ ክኸውን ይኽእል እዩ። ካልኣይ ነገር ድማ መዋግእቲ ኣለካ፣ መቃለስቲ ኣለካ። ሰይጣን ዓጋቲ፣ ቃል ኣምላኽ ክትበልዕ ዘይደልየካ፣ እንዳመኻነኻ ግዜ ክትሓልፎ ዝደልየካ፣ ክትጽሊ ዘይደልየካ፣ እንዳመኻነኻ ግዜ ክትሓልፎ ዝደልየካ። ኩልና ከም ንፈልጦ ዕላል እንድሕር መጺኡ ፈጠጥ ኢና ንብል። ሓቀይ ሓደ ሓዊ ከምኡ ኢለኒ ነይሩ። ወኣነ እንታይ በቃ ባይብል ከንብብ እንተደለኹስ ወላ ሓንቲ ምዕራፍ ምኽኣል ስኢነ ኢልኒ። በቃ ከምኡ እንዳልኩ ድሓር ግን ቴሌፎን ተደዊሉሲ ከምዚ በቃ ክድቅስ እሞ ደኺመ ደይ ደኣ ኮይነ እስኪ ክድቅስ ገለ ኢለስ ክድቅስ ኢለ ኢሉ። ክድቅስ ኢለስ ቴሌፎን ተተደወለትሲ ከም ትኽስ ኢለ ኢሉ። ሓንቲ ምዕራፍ ምንባብ ስኢነ ጸኒሐ። ቴሌፎን ልዕሊ ሰዓት ዝኸውን ብቴሌፎን ኣዕሊለ ኢሉ። ልዕሊ ሰዓት ዝኸውን ብቴሌፎን ኣዕሊሉ። ልዕሊ ሰዓት ይትረፍ ሓንቲ ምዕራፍ እዩ ምንባብ ስኢኑ ጸኒሑ። ሰይጣን እዩ ኣሕዋተይ። ሰይጣን እዩ። ሰይጣን ቃል ኣምላኽ ክትበልዕ ኣይደልየካን እዩ። ሰይጣን ክትጽሊ ኣይደልየካን እዩ። ሰይጣን ፍቓድ ኣምላኽ ዘበለ ክትገብር ኣይደልየካን እዩ። ሰይጣን ወንጌል ክትሰብኽ ኣይደልየካን እዩ። ብፍርሃት፣ ብስንባድ፣ ብምብህራር ገይሩ በቃ ገለ እንዳገበረ እንዳመኻነየ፣ በዚ እንዳገበረ በዚ እንትን እንዳገበረ ኣሳሲሩ ካብ ኩሉ ፍቓድ ኣምላኽ ዘበለ የትርፈካ። የትርፈካ ብብዙሕ ነገር። ኩሉ ግዜ ከዓ እኮ መመኽነይታ እንዳሃበ ገለ እንዳሃበ ኩሉ ግዜ ከዓ እኮ በቃ ቸርች ቸርች ጥራሕሲ ገለ ጽቡቕ ምሽ ሓሳብ መስል ብግልና ከዓስ ቁርባ ግዜ ምስ ኣምላኽ ነሕልፍ ገለ። ሰይጣን እዩ ዝዕሽወካ ዘሎ ብሩኽ። ሰይጣን ካብ ኣብቲ ሕብረት ኢሉ መጽሓፍ ቅዱስና እንድሕር ደኣ ቃል ኣምላኽ ኢሉ ብሩኻት፣ ቃል ኣምላኽ እንድሕር ኢሉ ቃል ኣምላኽ እዩ። ክብሪ ንኣምላኽ ይኹን። ልዕሊ ቃል ኣምላኽ ንሕና ከምዚ መንፈሳውያን ወይ ድማ ንፉዓት ናይ ኣምላኽ ሰባት ክንከውን ኣይንኽእልን ኢና። ናብ ቤት ኣምላኽ ንኺድ ምስ በሉኒ እንታይ በልኩ ኢሉ? ናብ ቤት ኣምላኽ ንኺድ ምስ በሉንስ በቃ ተሓጎስኩ፣ ደስ ደስ በለኒ እዩ ደኣ ድብል እምበረይ፣ በቃ ቁሩብሲ ብግዜ ብግልና ኸዓ ክንሕልፍ እምበር ፍልይ ኢልና ገለ መለ ከምኡ ዝበሃል የለን። ፈልዩ ንበይንኻ ገይሩ ክወግኣካ ስለ ዝደለየ ሰይጣን እዩ። ከምኡ ዝበሃል ነገር የለን። ኣብ መጽሓፍ ቅዱስና ብዙሕ በረኸትን ህይወትን ኣበይ ዓዚዘ ኣለኹ ኢሉ። ኣብቲ ሕብረት በረኸትን ህይወትን ኣሕዋት ሓቢሮም ክነብሩ ክንደይ ሰናይን ጥዑምን ኢሉ። በረኸትን ህይወትን ኣብኡ ዓዚዘ ኣለኹ። ኣበይ? ኣብቲ ሕብረት። ክልተ ወይ ሰለስተ ብስመይ እንድሕር ደኣ ተኣኪብኩም ተሰማሚዕኩም፣ በቃ ኣነ ኣብ ማእኸልኩም ኣለኹ ኢሉ። ኣብቲ ሕብረት ዘለዎስ ኣነ ኣለኹ ኢሉ። ክብሪ ንኣምላኽ ይኹን። ካብዚ ዝወጻኢ ዝኾነ ግን ሰይጣን ንበይንኻ ፈልዩ ክወቕዓካ ስለ ዝደሊ ደኣ እምበር ናይ እግዚኣብሔር ሓሳብ ኣይኮነን። መንፈሳዊ ዝመስል ገይሩ ሰይጣን ክወቕዓካ ክእል እዩ። ከምዚ ንየሱስ ክርስቶስ ዝበሎ፣ እጋርካ ብእምኒ ከይትዕንቀፍስ ኣብ ልዕሊ ኣእዳዎም ክጾሩኻ ፍቓድ ኣምላኽ እዩ፣ ጽሑፍ እዩ እሞ እስኪ እቲ ቃል ኣምላኽ እስኪ ፈጽሞ፣ እስኪ ጽደፍ፣ እስኪ ጽደፍ፣ እስኪ ርእየና፣ እቲ ጽሑፍ እስኪ ርእየና ገለ ኢልዎ። ጽሑፍ ይምጽእሉ ሓቀይ። ወላ ከምኡ ገይሩ ሰይጣን ብዙሕ ነገር ከዕሽወካ ክእል እዩ። ስለዚ ንቃል ኣምላኽና ኣጸቢቕና ክንፈልጦ፣ ልዕሊ ቃል ኣምላኽ ካብ መንፈሳውያን ክንከውን ደይኮነስ፣ ነቲ ንነፍስኹም ከድሕና ዝከኣሎ ትኹል ቃል እንታይ ግበርዎ ኢልና? ብግርህነት ከም ዘለዎ ተቐበልዎ ኢልና ቃል ኣምላኽ። የሱስ ክርስቶስ ጎይታ እዩ። ከም ዘለዎ ንውሕጦ፣ ከም ዘለዎ ኸዓ ንነብረሉ፣ ከም ዘለዎ ኸዓ ንኣትወሉ፣ ከም ዘለዎ ኸዓ ንወፀሉ። እዚ ኸዓ ንዓና ንህይወት ይኾነና፣ ንበረኸት ድማ ይኾነና። ስም እግዚኣብሔር ይባረኽ። ስለዚ ቃል ኣምላኽ ሓቂ ዝኾነ ነገር ዘለዎ መጋጥምቲ ኣለኩም። ስለዚ ሰይጣን ከይብለጸልና ኢሉ ውዲቱ እንታይ ንገብሮን ኢና? ውዲቱ ኣይንስሕቶን ኢና። ውዲት ክትፈልጦ ኣለካ። ከመይ ገይሩ ከጥቅዓካ ደሊ ኣሎ? ከመይ ገይሩ ክሕንኩለካ ደሊ ኣሎ? ከመይ ገይሩ ከውድቐካ ደሊ ኣሎ? ከመይ ገይሩ ክወቕዓካ ደሊ ኣሎ? ውዲቱ ክትፈልጦ ኣለካ። ሓሳቡ ከተስተውዕሎ ኣለካ። ናበይ ገጹ የዘንብለካ ኣሎ? ናበይ ገጹ ይመርሓካ ኣሎ? እንታይ እዩ ሓሳብ ኣምላኽ ድዩ ዝመላለስ ዘሎ ብኣእምሮኻ ወላስ ብቓል ኣምላኽ ትፍትሾ? ከምዚ እንዳገበርካ ንሰይጣን ቦታ ክትከልኦ ትኽእል ኢኻ። እንተዘይኮይኑ ግና ዕሽሽ እንድሕር ኢልካ፣ ሸለል እንድሕር ኢልካዮ ግን፣ መርገፂ እግሪ ዝኸውን ንሰይጣን ዕድል ተሂብካዮ ግን፣ በቃ ንስኻ ክሰርቕን ክሓርድን ከጥፍእን ተዘይኮይኑ ንኻልእ ኣይመፅእን ኢልና። ስለዚ ብዙሕ ነገራት ድማ ምዕናው ይገብር ዕድል እንድሕር ዳእ ረኺቡ። ኢዮብ ከምኡ ኢሉ፣ በቲ ነቓዕ ይኣትውኒ ኢሉ። በቲ ነቓዕ ይኣትውኒ፣ ብኡ ተንከራርዮም ድማ ይኣትዉ እሞ ኩሉ ድማ የብርሱለይ፣ የውድቑኒ፣ ይሕዙኒ፣ በቃ እንዳበለ ብዙሕ ነገር ይዛረብ። ኢዮብ 29:30 ምዕራፍ ክዛረብ ከሎ፣ በየናት በቲ ነቓዕ ንእሽተይ ፍንቃቕ ረኺቦም ብኡ ኣትዮም ወሪሮም ኮረር ኢሎም ገለ፣ ከም ብዙሕ ሰራዊት ኮይኖም መፂኦም ወረሩኒ ኢሉ መወዳእታ። ዝፈራህክዎ ነገር መፀኒ ኢሉ ሽዑ። ትስቀቆ ዝነበርኩ ከዓ ረኸበኒ እንዳበለ ይዛረብ። ነቓዕ እንድሕር ዳሂብካዮ ሰይጣን ከብርሰካ ጥራሕ እዩ ዝደሊ። ነቓዕ እንድሕር ዳሂብካዮ፣ ንእሽተይ ዕድል እንድሕር ዳሂብካዮ፣ ንእሽተይ ቦታ እንድሕር ዳ ረኺቡ ሰይጣን ንምብራስካ ኩሉ ሳዕ ለይትን መዓልትን ኣይድቅስን እዩ ሰይጣን። ከም ዝጓዝም ኣንበሳ ዝውሕጦ ደሊ እንታይ ይገብር ኣሎ ኢልና? ዘውር ኣሎ፣ በቃ ዘውር ኣሎ፣ ክውሕጠካ። ወሓጢ ኢና ንሱ ክውሕጥ፣ ክሰርቕ፣ ክሓርድ፣ ከጥፍእ ተዘይኮይኑ ካልእ ነገር ወላ ሓንቲ ነገር የብሉን። ስለዚ እንታይ ግበሩ ኢልና? ንቕሑ፣ ንቕሑ። ውዲት ሰይጣን ፍለጥዎ። ሰይጣን ከይብለጸልና ምእንቲ፣ ሰይጣን ከየሽክዓና ምእንቲ። ከመይ ገይሩ ይወቕዓካ? ከመይ ገይሩ ኢዱ ሰድድ? ጸላኢኻ እንድሕር ዳ ደይፈለጥካ፣ ከምዚ ኢልካ እንድሕር ዳ ተጸቢኻዮ፣ ኣብቲ ርእሲ፣ ኣብቲ ግጥም ጠጠው ኢልካ ከለኻ፣ እሱ እንታይ እዩ ዝደሊ? እግሩ ድሰደልካ መሲሉ ኢዱ ሰደልካ። የማነይቲ ኢዱ ድሰደልካ መሲሉ ጸጋመይቲ ኢዱ ገይሩ ወቕዓካ። ሓቀይ? በቃ እንዳሽክዐ ከምዚ እንዳበለ ገለ ይዳህርመካ። ሕጂ ረእይዎ። እንድሕር ዳ ከምኡ ጌርካ ክትፈልጦ እንድሕር ዳ ደይክኢልካ፣ ከምኡ ስጋዕ ከምኡ በሊሕ ንቑሕ እንድሕር ዳ ደይኮንካ፣ ጽቡቕ ጌርካ ፈጠጥ ኢልካ እንድሕር ዳ ደየተኲርካዮ፣ እንታይ ከይገብር እንዳበልካ የርእየካ ኸ እሱ እንታይ ከም ዝገብረካ ሽዑ። የሱስ ክርስቶስ ጎይታ እዩ። ስለዚ እንታይ ግበሩ ኢልና? ንቕሑ። ንቓሕ በሉ ነቲ ጎንኹም ዘሎ። ንቓሕ። ሰይጣን ከም ዝውሕጦ ደልዩ ከም ዝጓዝም ኣንበሳ ይዘውር ኣሎ በልዎ። መጽሓፍ ቅዱስ ኢልዎ እጆኹም። ንቕሑ ኢልና መጽሓፍ ቅዱስ። ስለዚ ክንነቅሕ ይግባኣና እዩ። ስም እግዚኣብሔር ይባረኽ። ክንበራበር ክንትንስእ ይግባኣና እዩ። ስም እግዚኣብሔር ይባረኽ። ኣብ ግጥም ዘሎ ሰብ ኣይዘናጋዕን እዩ። ኣብ ግጥም ዘሎ ሰብ ኩሉ ሳዕ ንቑሕ እዩ። የሱስ ክርስቶስ ጎይታ እዩ። እንተዘይኮይኑ ብብዙሕ ነገር እንታይ ድኸውን ዘለኹ ከይተረዳእካ፣ እንታይ ትኸውን ከም ዘለኻ ከይተረዳእካ ናብ ገለ ነገር ክትዘብል ትኽእል ኢኻ። ናብኡ ከይዘበልካ ግን እንታይ ትኸውን ከም ዘለኻ ኣቐዲምካ ባዕልኻ ምፍላጥ ጽቡቕ እዩ። ቀዳማይ ጢሞቴዎስ 1:18። 1:18 እንታይ ይብል ኣብቲ ሓሳብ? ኣታ ጢሞቴዎስ ወደይ፣ ከምቲ ቀደም እተባህለልካ ትንቢት እምነትን ሰናይ ሕልና ሒዝካ ብጽቡቕ ውግእ ምእንቲ ክትዋጋእ እዚ ትእዛዝ እዚ ኣማዕቁበካ ኣለኹ። ገሊኦም ነቲ ሰናይ ሕልንኦም ደርብዮምሲ ናይ እምነት መርከብ ተሰቢራቶም እያ፣ ካባታቶም ከይጸረፉ እንዳበለ፣ 20 እውን ይቕጽል። ኣብዚ መጽሓፍ ቅዱስ እንታይ ይብለና ኣሎ መስለኩም? ኣታ ጢሞቴዎስ ወደይ ኢሉ ክምዕዶ ከሎ ንጢሞቴዎስ ጳውሎስ ከምዚ ኢልዎ፣ ሰናይ ዝኾነ ገድሊ እምነት እንታይ ግበር? ተጋደል፣ ተቓለስ፣ ተቓለስ። የሱስ ክርስቶስ ጎይታ እዩ። ተዋጋ፣ ተቓለስ ኢልዎ፣ ተጋደል። የሱስ ክርስቶስ ጎይታ እዩ። ኣብ ገድሊ ኢና ዘለና፣ ኣብ ቅልስ ኢና ዘለና። ስለዚ ተጋደል፣ ተቓለስ። ግን ሰናይ ዝኾነ ገድሊ ተጋደል። የሱስ ክርስቶስ ጎይታ እዩ። ሕማቕ ዝኾነ ገድሊ ኣሎ፣ ጽቡቕ ዝኾነ ገድሊ ኸዓ ኣሎ። ስለዚ ስኻ ክትጋደል ከለኻ ግን እቲ ሰናይ ዝኾነ ገድሊ ተጋደል። ገሊኦም ኢልዎም ሰናይ ዝኾነ ሕልናኦም በቃ ደርብዮሞ፣ ናይ እምነት መርከብ ካታ ገይራቶም፣ ተሰይራቶም። ስለዚ ብብልሽው ዝኾነ ሕልና ተዋጊኦም፣ ብቕኑዕ ዝኾነ ሕልና ደይኮነሲ ክዋግኡ ከለዉ ብዝተበላሸወ ሕልና፣ ቅኑዕ ብዘይኮነ ሕልና ተዋጊኦም። ይዋግኡ እኮ እዮም ነይሮም። ነገር ግን ውግእ ኣምላኽ ብቕኑዕ ዝኾነ ሕልና እትዋግኦ ዳ እምበር ብሮንግ ዝኾነ ወይ ድማ ስሑት ዝኾነ ሕልና እትዋግኦ ውግእ ኣይኮነን። የሱስ ክርስቶስ ጎይታ እዩ። ክትቃለስ ከለኻ ሕልናኻ ኣጽሪኻ፣ ሕልናኻ ተጠንቂቕካ፣ ኣስተውዒልካ፣ ብግርሆን ሕፍቲ ብዘይብሉ፣ ገለ ነቐፈ ገለ መለ ዘይብሉ ጌርካ፣ ልብና እንተዘይነቐፈና ኣብ ኣምላኽ እንታይ ኣለና ኢሉ? ኣብ ኣምላኽ ትብዓት ኣለና። ትብዓት ብዘውህበካ መገዲ ኣብ ቅድሚ ኣምላኽ ቆይምካ ክትዋጋእ ይግባኣካ። እንተዘይኮይኑ ኢሉ ይዋግኡ ነይሮም። ክዋግኡ ከለዉ ግን ንምንታይ ተወቂዖም ኢሎም? ኣብቲ ውግእ ንምንታይ ተሳዒሮም ኢሎም? ወይ ኣብቲ ቅልስ፣ ኣብቲ ግጥምሲ ንምንታይ ተወቂዖም ተሳዒሮም፣ ከይሰዓሩ ንድሕሪት ተመሊሶም ኢልዎም? ሕልናኦም ስለ ዝተበላሸወ፣ ሮንግ ብዝኾነ ሞቲቭ፣ ሕማቕ ብዝኾነ፣ ቅኑዕ ብዘይኮነ ሕልና ተጋጢሞም ኣብቲ ግጥም። ስለዚ ንሰይጣን ቦታ ስለ ዝረኸበ፣ ብሽም የሱስ ወላ እንዳበሉስ ሰይጣን ግን ስዒርዎ። ብሽም የሱስ እንዳበሉ፣ ጽሑፍ እዩ እንዳበሉ፣ ጽሑፍ እዩ፣ ቃል ኣምላኽ ከምዚ እንዲ ድብል እንዳበሉ፣ ብሽም የሱስ እንዳበሉ፣ ብደም የሱስ እንዳበሉ ከለውስ፣ ንጎይታ ንኣምኖ ኢና ገለ እንዳበሉ፣ ብእምነት ገለ እንዳበሉስ፣ ነገር ግን ተሳዒሮም ኢልዎም። ተሳዒሮም። ንምንታይ ተሳዒሮም መስለኩም? እቲ ቃል ኣምላኽ ኣባታቶም ድኹም ስለ ዝኾነ ኣይኮነን። ስም የሱስ ክርስቶስ ስለ ዘይሰርሕ ኣይኮነን። ወይ እምነት ኣምላኽ ኣሚኖሞስ ኣምላኽ ስለ ዝጠለሞም ኣይኮነን። ኣምላኽ ስለ ዝገደፎም ኣይኮነን። ነገር ግን እንታይ ኮይኖም መስሉ? ክቃለሱ ከለውስ ሕማቕ ብዝኾነ፣ ቅኑዕ ብዘይኮነ፣ ሰናይ ብዘይኮነ ሕልና ተጋጢሞም። ቅኑዕ ብዘይኮነ ሕልና። ኣምላኽ ከኣ ልብን ኮላሊትን ዝምርምር ኣምላኽ እዩ። የሱስ ክርስቶስ ጎይታ እዩ። ኩሉ ሕልና ግሉጽ እዩ ቅድሚ እግዚኣብሔር። ስለዚ ክቃለሱ ከለዉ በዚ ስለ ዝተቓለሱ ናይ እምነት መርከቦም ኣብ መገዲ እንታይ ገይራቶም ኢልና? ተሰይራቶም፣ ፋሕፋሕ ኢልዎም ኩሉ ነገር። ፋሕፋሕ ኢልዎም ኩሉ ነገር። ፈቲኖም ስለ ዘይተቓለሱ ይኮኑን ብሩኻት። ስለ ዘይተቓለሱ ይኮኑን። ስም የሱስ ስለ ዘይጸውዑ ይኮኑን። ወይ ስለ ዘይጽለዩ ወይ ገለ መንፈሳዊ ነገር ስለ ዘይገበሩ ይኮኑን። ይገብሩ ነይሮም፣ ግን እቲ ኣብ ውሽጦም ግና ዝተበላሸዎም ነገር ነይርዎም። ኣብ ውሽጦም ዝተበላሸወ ነገር፣ ቅኑዕ ደይኮነ ነገር ነይርዎም ክገብርዎ ከለዉ። ስለዚ ናይ እምነት መርከብ ኣብ መገዲ እንታይ ኮይና? ተሰይራ፣ ጥሒሎም፣ ፋሕፋሕ ኢልዎም ኩሉ ነገር። ስለዚ ክትዋጋእ ከለኻ መጀመርያ ልዕሊ ኩሉ ክትሓስቦ ዝግባኣካ፣ ክትጽሊ፣ ኩሉ መንፈሳዊ ነገር ክትገብር ከለኻ ሕልናኻ ከተቕንዕ ይግባኣካ። ሕልናኻ ከተቕንዕ ይግባእ ማለት እዩ። ልብና እንድሕር ደይነቒፍና ኣብ ኣምላኽ እንታይ ኣለና ኢሉ? ትብዓት ኣለና። ትብዓት ብዘውህበካ መገዲ ደው ክትብል ይግባኣካ። ትብዓት ብዘውህበካ መገዲ። ንሰብ ከነዕሽዎ ንኽእል ኢና። ይጾሙ ኣለዉ ኢልዎም፣ ምሽ? ከምቲ እቲኦም ዝጾምዎ ሲ ኣይትጾሙ ኢልና። ጾሙ እኮ እዮም፣ ግን ብሰብ ምእንቲ ክረኣዩ ገለ መለ ገለ ገለ እዮም ኩሉ እቲ ኣክቲቪቲ ዝገብርዎ ገለ። ስለዚ በቃ ናታቶም ኢልና ኣውቂዖም ኣለዉ ኢልና። እቲ ትገብሮ ነገር ሲ ኣብ ቅድሚ ኣምላኽ ከም ትገብሮ ኾንካ፣ ኣምላኽ ኣብ ኩሉን ብኹሉን ከም ምዃኑ ኾንካ፣ ብቕኑዕ ዝኾነ ሕልና፣ ብንጹህ ዝኾነ ትብዓት ብዘውህበካ ደው ክትብል ሲ ኣብ ቅድሚ ኣምላኽ ልብና ሲ ባዕልና ንፈልጦ ኢና፣ ሓቀይ? ተዘይነቐፈ ገለ ነገር ደይብሉ ከምኡ ኾንካ ደው ኢልካ ክትቃለስ ከለኻ ኢልና ኣብቲ ቅልስ እንታይ ትኸውን? ዕዉት ትኸውን። ዕዉት ትኸውን። ስም እግዚኣብሔር ይባረኽ። መርከብካ ብሰላም ኣብ መዕረፊኣ ትበጽሕ። እታ ናይ እምነት መርከብካ እንታይ ትኸውን እያ? ኣይትስበርን እያ። በዚ ማዕበል ተገጠመ፣ በዚ ኲናት ተገጠመ፣ በዚ ገለ ናይ እምነት መርከብካ ሰለል እንዳበለት ብስሙዝ ዝኾነ መገዲ ኣብ ቦታ ኣብ መዕረፊኣ ትበጽሕ። ነቲ ገንዘብ ሕድሪ ኣብ ምዕራፉ እንታይ ስጋዕ ዝገብሮ ኢሉ? ስጋዕ ዘብጽሖ። ነቲ ገንዘብ ሕድሪ ብትኽክልን ብግቡእን ብዘይ ገለ መለል ኣብቲ ቦትኡ ከተብጽሖ ትኽእል ኢኻ ሽዑ። ትኽእል ኢኻ ሽዑ። ነቲ ገንዘብ ሕድሪ ኣብ ቦትኡ ከተብጽሖ ትኽእል ኢኻ። የሱስ ክርስቶስ ጎይታ እዩ። በዓል ሕድሪ ኾንካ ነቲ ተዋህበካ ሕድሪ ከምቲ ዝተባህለካ እቲ ሕድሪ ዝሃበካ ስጋዕ ዝሕጎሰልካ ጽቡቕ ጌርካ ከተዕግቦን ከተሐጉሶን ስጋዕ ትኽእል ኣብ መዕረፊኻ ክትበጽሕ ትኽእል ኢኻ። ነገር ግን ቅኑዕ ዝኾነ ሕልና ሒዝካ ክትከይድ ከለኻ፣ እንድሕር ዳ ቅኑዕ ዘይሒዝካ ግን ክትውቃዕ ኢኻ ኢልና። እቲ ንትን ስለ ዝኾነ ዘይኮነሲ ብዙሓት እዮም ናይ እምነት መርከቦም ዝተሰብረቶም ኢሉ። ስም የሱስ እንዳጸውዑ እንዳጸለዩ ጽሑፍ እንዳበሉ ብእምነት እንዳበሉ ገለሲ ከምኡ እንዳበሉ ከለውስ ናይ እምነት መርከቦም ዝተሰብረቶም ብዙሓት እዮም ኢልና። ግን እንታይ እዮም? ቅኑዕ ዝኾነ ሕልና ሒዞም ስለ ዘይተጓዕዙ ኣብቲ መገዲ ብኸምዚ እዮም ተሳዒሮም ኢልና መጽሓፍ ቅዱስ። ነገር ግን ንስኻ ኢልና ከም ንፉዕ ዝኾነ ዓቀይታይ ናይ ክርስቶስ ኮንካ፣ ዓቀይታይሲ ነቲ ዝዓቀዮ ምእንቲ ከጽንዖ እንታይ ኣይገብርን እዩ። ብናይ ናብርኡ ነገር ኣይጠላለፍን እዩ። ኣይጠላለፍን እዩ። ዓቀይታይሲ እንታይ ዝገብር? ኣብቲ ውግእ ምእንቲ ዕዉት ክኸውን ኣተኩሩ ኣብቲ ቅልስ ኢላ ዝገብር እምበር ኣተኩሩ እንድሕር ዳ ልቡ እንድሕር ዳ ናብ ካልእ ኮይኑ ሓሳቡ እንድሕር ዳ ኣብ ካልእ ኮይኑ ግን እዚ ህዝቢ እዚስ ኢሉ ብቓላት ከናፍሩ የኽብረኒ። ልቡ ግን እንታይ ኢልዎ? ካባይ ርሑቕ ኢልዎ። እንድሕር ዳ ልብና ኣብ ካልእ ኮይኑ ኣፍና ወገን ኣብዚ እንድሕር ዳ ኮይኑ ንሰዓር ማለት እዩ። ስለዚ ዓቀይታይሲ ወይ ወተሃደር ክቃለስ ወይ ክሕሉ ኩሉ ነገር ጽቡቅ ገይሩ ጸላኢ ምእንቲ ከየጥቅዕ ክነቅሕ እንድሕር ዳ ኮይኑ ብናይ ናብርኡ ኣይጠላለፍን እዩ። ብናይ ናብርኡ ሲ ልቡ ኣይወስዶን እዩ እቲ ነገራት እቲ። ልቡ ኩሉ ሳዕ ኣበይ እዩ? ኣብቲ ዓቂዎ ዘሎ፣ ኣብቲ ወተሃደር ኮይንዎ ዘሎ፣ ኣብቲ ቅልስ ገጢምዎ ዘሎ፣ ደው ኢልዎ ዘሎ ኣብኡ ዳ ልቡ ዝገብር እምበር በዝን በትን ልቡ ዝወስዶ ነገር ኣይውሰድን እዩ። ተደለኹምንስ ኢሉ ኣነ እንታይ እየ ዝደሊ ኢሉ፣ ብምሉእ ልብኹም ክትደልዩኒ እየ ዝደሊ ኢሉ። ብምሉእ ልብኹም ኢሉ ኣምላኽ። ሕጂ ብምሉእ ልብኻ ክትህሉ ከለኻ ማለት እዩ። ብኻልእ ኣዘራርባ ብምሉእ ልብኻ ደው ክትብል ከለኻ ሽዑ ድማ ትዕወት። የሱስ ክርስቶስ ጎይታ እዩ። ነቲ ቅልስ ወይ ድማ ነቲ ዓቂኻዮ ዘለኻ ወተሃደር ኮይንካሉ ዘለኻ ንዕኡ ልክዕ ኣብ ቦትኡ ከተብጽሖ ትኽእል ኢኻ። ጽቡቕ ክትዕወት ትኽእል ኢኻ። ኣብቲ ስፍራ መቃለሲ ዓወት ሒዝካ ክትመላለስ ትኽእል ኢኻ። ብክርስቶስ ኩሉ ሳዕ ናበይ ዝመርሓና ኢልና? ናብ ዓወት ዝመርሓና። ዓወት ጥራይ ተሰሪዕልካ ደሎ። ኣምላኽ ዓወት ሰሪዕልና ኣሎ። የሱስ ክርስቶስ ጎይታ እዩ። ኣምላኽ ዓወት ሰሪዕልካ ኣሎ። ኣጆኻ በሉ ነቲ ጎንኹም ዘሎ። ኣነ ንዓለም ስዒረያ እኮ ኢልና። ኣነ ንዓለም ስዒረያ እሞ ንስኻትኩም ድማ እንታይ ግበሩ ኢልና? ኣጆኹም ኢልና። ክብሪ ንኣምላኽ ይኹን። ኣጆኹም ተባሂልና ኣሎ። ካብቲ ኣባታቶም ዘሎ ሲ ምስ መን ዘሎ ብርትዕ? ካብቲ ምሳታቶም ዘሎ ምሳና ዘሎ ይብርትዕ። ስለ ዝኾነስ ኢልና በቃ ሰዓርቲ ኢና ንሕና። ክብሪ ንኣምላኽ ይኹን። ነገር ግን ከመይ ጌርካ ክትቃለስ ከም ዘለካ ክትፈልጥ ክትክእል ኣለካ። ኣብ ቅልስ ከም ዘለኻ ኸዓ ክትፈልጥ ይግባእካ። ሓይሊ ተዓጢቕካ ኩሉ ሳዕ ንቑሕ ክትከውን ይግባእካ። ብቕኑዕ ዝኾነ ሕልና፣ ብምሉእ ዝኾነ ልቢ ደው ክትብል ይግባእካ። የሱስ ክርስቶስ ጎይታ እዩ። ድሕር ዳ ትኽስክስ ዘይምንቃሕ ካልእ ማልእ እንድሕር ዳ ሃልዩ ግን ጸላኢ ብሓይሊ ንመንግስቲ ኣምላኽ ክዛረፍ ተንሲኡ ኣሎ ኢልና መጽሓፍ ቅዱስ። ስለዚ ብሓይሊ ንሕና ኸዓ ክንትንስእ ከም ዘለና ደጊሙ ደጋጊሙ መጽሓፍ ቅዱስና ኣብ ብዙሕ ቦታታት ይዛረበና። እቲ ዓንቶይ ዘንበብኮ ጥቕሲ ከንብቦ፣ ቀዳማይ ጴጥሮስ 5:8 ክሳብ 9። 8 ጥራሕ ኣንቢበያ ነይረ እሞ 9 ከዓ ምሳእ ገይረ ከንብባ። ቀዳማይ ጴጥሮስ 5:8፣ 9። ዲያብሎስ እቲ መጻርርትኹም ዝውሕጦ ደልዩ ከም ዝጓዝም ኣንበሳ ኮይኑ ይዘውር ኣሎ እሞ ተጠንቀቑ፣ ንቕሑ። እዚ ሓሳረ መከራ እዚ ነቶም ኣብ ዓለም ዘለዉ ኣሕዋትኩም ይበጽሖም ከም ዘሎ እናፈለጥኩም ብእምነት ጸኒዕኩም እንታይ ግበሩ ኢልና? ብእምነት ጸኒዕኩም ተቓወሙ ብለና። ጸኒዕኩም ቦታኹም ኣይትልቀቑ፣ ቦታኹም ኣይትግደፉ፣ ቦታኹም ኣይትግደፉ፣ ቦታኹም ኣይትልቀቑ። ጸኒዕኩም ደው ኢልኩም ኣብኡ ኾንኩም እንታይ ግበሩ ብለና? ወላ ውግእ ይጻዕጽዕ፣ ወላ ውግእ ይበርትዕ፣ ወላ ኩነታት ከምቲ ምቹእ ኣይኹን፣ ወላ ኩነታት ነገራት እንዳተጠምዘዘ ይኽድ፣ ጸኒዕኩም ንስኹም ግን እንታይ ግበሩ? ተቓወሙ። ጸላኢ ይቃወመካ ስለ ዘሎ ጸኒዕካ ተቓወም። ቦታ ኣይትልቀቕ ይብለና መጽሓፍ ቅዱስ። ቦታኻ ኣይትልቀቕ፣ ቦታኻ ኣይትግደፈሉ። ጸኒዕካ ተቓወም። ንዓኻ ጥራሕ ኣይኮነን፣ ንኹሉ እዩ ዝቃወሞ ዘሎ ሰይጣን። ሓደ ሓደ ግዜ ይመስለካ እዩ ከምዚ በቃ ንበይንኻ ጥራሕ ኩሉ መከራ ድመጸካ ዘሎ ጥራሕ። ከምኡ ሓደ ሓደ ግዜ ትኾኑ ዶ? I think so። ኩሉ ሰብ እዩ ከምኡ ዝኸውን። That's why ጳውሎስ ንሶም ከምኡ ዝስምዖም ስለ ዝነበረ ብዙሕ ነገራት ንዓኹም ጥራሕ ኣይኮነን ናቶም ኣሕዋት ብሎም ኣሎ። ንዓኹም ጥራሕ ኣይኮነን፣ ንኹሉ እዩ ዝበጽሖ ዘሎ ክርስትያን ዘበለ። ምኽንያቱ ኣብ ቅልስ እዩ ዘሎ ክርስትያን፣ ኣብ ግጥም እዩ ዘሎ ክርስትያን። ስለዚ እዚ ንዓኻትኩም ዝረኽበኩም ዘሎ ንኹሉ ዝረኽቦ ኣሎ። ስለዚ እንታይ እዩ ዝግባእ? ቦታኻ ክትገድፍ፣ ቦታኻ ክትለቅቕ? ኖ፣ ጸኒዕካ ክትቃወም። ጸኒዕካ ተቃወም። ነቲ ጎኖም ዘሎ ጸኒዕካ ተቃወም በሎ። ነገራት ስለ ዝኸበደ ቦታኻ ኣይትግደፍ። ነገራት ከምቲ ትደልዮ ስለ ዘይኮነ ቦታኻ ኣይትግደፍ። ስለ ዘይመቸ ቦታኻ ኣይትግደፍ። ነገራት መመሊሱ ይገድድ ስለ ዘሎ ቦታኻ ኣይትግደፍ። ይጥምዘዝ ስለ ዘሎ መመሊሱ ክንዲ ዝጸለኻ፣ ክንዲ ዝቐረብካ ኣብ ጎይታ፣ ወላ ጾምን ጸሎትን፣ ወላ ተታዕጸኻ፣ ወላ ገለ ተገበርካ፣ የሱስ ክርስቶስ ጎይታ እዩ። ቦታኻ ኣይትልቀቕ። ጸኒዕኩም እንታይ ግበሩ ኢልና? ተቃወሞ። ጸኒዕካ ቦታኻ ኣይትግደፍ። ወላ ነይ ነይ ጸላኢ ደፋኣኒ ኢሉ፣ እግዚኣብሔር ግን እንታይ ገበረኒ ኢሉ። ወላ ነይ ነይ ተበልካ ቦታኻ ግን እንታይ ትግበር? ኣይትግደፍ። ኣሜን። ንእግዚኣብሔር ክብሪ እስከ። ሃሌሉያ። ቦታኻ ኣይትግደፍ ይብለና። ክንደይ ኢና ቦታና ዝገደፍና? ክንደይ ኣለና ቦታና ዝገደፍና? ተወጊኤ፣ ተሓንኪለ፣ ተዓንቂፈ፣ ተወጊኤ፣ ውግእ በርቲዕኒ፣ ከምዚ ኮይነ፣ በዚ እዚ ገመድ ገይሩ ጎቲትኒ፣ ስሒብኒ፣ ገለ ኢልና ብዙሕ ኣለና እንዲ መመኽንያታታት ንብሎ። ከምኡ ኢልና ቦታና ዝገደፍናስ ክንደይ ኢና? ቦታና ዝገደፍና ክንደይ ኢና? ብዙሕ ሰብ እዩ ቦትኡ ዝገድፍ፣ ገርመኩም። ብዙሕ ሰብ እዩ ቦትኡ ዝገድፍ። ብዙሕ ሰብ እዩ ቦትኡ ዝገድፍ። ሰይጣን ከኣ ቦታኻ ክግድፈካ እዩ ዝደሊ። እሞ ሰይጣን ተዓዊቱ፣ ንስኻ ተሳዒርካ ኣብቲ ግጥም። መጽሓፍ ቅዱስ ግን ቦታኻ ግደፈሉ፣ ልቐቐሉ እሞ ክሕሸካ እዩ ኣይኮነን ዝብለና። እንታይ ደኣ ግበር? ጸኒዕካ ተቃወም። ጸኒዕካ ተቃወም እዩ ዝብለና። ቦታኻ ኣይትግደፍ፣ ቦታኻ ኣይትልቀቕ። ጸኒዕካ ተቃወም። ኣብቲ መንፈሳዊ ስፍራኻ፣ ኣብቲ መንፈሳዊ ቦታኻ ኾንካ ግጠመሉ፣ ግጠመሉ እዩ ዝብለና መጽሓፍ ቅዱስ። እስኻ ሰዓሪ ኢኻ። ክርስቶስ የሱስ ዘለካ ሰብ ካብቲ ምሳታቶም ዘሎ ምሳና ዘሎ እንታይ ይገብር ኢሉ? ይዓቢ። ስለዚ ንስኻ ሰዓሪ ኢኻ። እቲ ዓቢ ሒዝካ ስለ ዘለኻ ቦታኻ ኣይትልቀቕ ኢሉና መጽሓፍ ቅዱስ። ቦታኻ ኣይትግደፍ። ከም ዝደለዮ ክኸውን ይኽእል እዩ ነገራት። ከም ዝደለዮ ክጉብጥ ይኽእል እዩ። ከም ዝደለዮ ክዓቢ፣ ካልእ ማልእ ክኸውን ይኽእል እዩ። ካብ ጎይታ ግን ኣይዓብን እዩ። ካብ ጎይታ ግን ኣይዓብን እዩ። ክብሪ ንኣምላኽ ይኹን። ስለዚ እዚ ክንርዳእ ግባኣና። እዚ ተረዲና ክንጋጠም ከለና ሽዑ፣ የስ፣ ናይ ብሓቂ ኣብ ዝኸድናዮ ዕዉታት ንኸውን። ኣብ ግጥም ኢና ዘለና። ጸኒዕና ምቅዋም ተዘይኮይኑ፣ ዕርፊ ሒዙ ኢልና። ገልበጥበጥ ዝብልሲ ንዓይ የብቅዕን ኢልና። ኣብ መንግስቲ ኣምላኽ፣ ኣብ ግጥም እያ ዘላ መንግስቲ ኣምላኽ ብሩኻት። ነቲ ብጎንኹም ዘሎ ድገሙሉ እስኪ። ኣብ ግጥም እያ ዘላ መንግስቲ ኣምላኽ በሎ። ሕጂ ኣብ ግጥም ስለ ዘላ ዕርፊ ሒዝካ፣ ዕርፊ ሒዝካ ሲ ከምዚ ገልበጥበጥ እንድሕር ኢልካ በቃ ኣይትበቅዕን ኢኻ ንስኻ። ኣይትበቅዕን ኢኻ። ንድሕሪት እንድሕር ዳ ትጥምት ኮንካ፣ ኣይትበቅዕን ኢኻ ኢልና መጽሓፍ ቅዱስ። ንድሕሪት ዘይጥምቱ፣ ንድሕሪት ዘይጥምቱ ሰራዊት እዮም ዘለውዎ እግዚኣብሔር ኣምላኽ። ብምሉእ ልብኹም፣ ብምሉእ ልብኹም እዩ ዝብል። ብምሉእ ልብኹም። ብምሉእ ልብኻ ዝጠላለፍ የለን። ንድሕሪት ገልበጥበጥ ገለ ዝብል። ብምሉእ ልብኹም ድለይን ኢሉ። ብምሉእ ልብኻ ብኣምላኽ ደው ኢልካ፣ ብኣምላኽ ተኣማሚንካ ክትቃወም፣ ጸኒዕካ ክትገጥም ከለኻ ማለት እዩ። ስም እግዚኣብሔር ይባረኽ። ኣብዚ ኢኻ ዕዉት ትኸውን። እንድሕር ዳ ንድሕሪት ናብዝን ናብትን ትብል ኮንካ፣ መንግስቲ ኣምላኽ በቃ ከማኻ ዝኣመሰሉ ሰራዊት ኣየድልይዋን እዮም ኢልና መጽሓፍ ቅዱስ። ኣየድልይዋን። መንግስቲ ኣምላኽ ሰራዊት ዘድልይዋ ንድሕሪት ዘይጥምቱ፣ ገልበጥበጥ ዘይብሉ፣ ወሰንቲ ዝኾኑ ሰባት። የሱስ ክርስቶስ ጎይታ እዩ። ናይ ውሳኔ ዝኾኑ ሰባት ወሲኖምሲ ንድሕሪት ልቦም ዘይተመቕለ ብለና መጽሓፍ ቅዱስ ሰራዊት ኣብ ካልኣይ ዜና ክዛረብ ከሎ ከምዚ ዝበሉ ሰራዊት እዮም ዘለዉ። ከምዚ ዝበሉ ሰራዊት ናብ ምዃን እንዳዓበና ልብና እንዳላመድና ክንከይድ ይግባኣና። እንዳተሳና፣ እንዳነቓሕና፣ እንዳተበራበርና ውዲቱ ኣይንስሕቶን ኢና እዩ ዝብለና። ድሕር ዳ ስሒትካዮ ከጥቅዓካ ክእል እዩ ሰይጣን። ሓደ ግዜ መጽሓፍ ቅዱስ ዳዊት ትብለናሲ፣ ዳዊት በቲ ነገስታት ንውግእ ዝኸድሉ ብለና። ሕጂ እቲ ግዜ ናይ ውግእ ግዜ እዩ ነይሩ። እቲ ግዜ ናይ ምንታይ ግዜ እዩ ነይሩ? ናይ ውግእ ግዜ። እስኪ በሉ ብሩኻት፣ ናይ ውግእ ግዜ እዩ ነይሩ። ናይ ውግእ ግዜ ነይሩ። ኩሎም ንውግእ ወፂኦም፣ እሱ ኸዓ ዋይ ውግእ ኣብዚሕና ሎምሲ በቃ፣ ክርስትና፣ መንፈሳውነት፣ ጸሎት፣ ቸርች ጥራሕ ገለስ ቁሩብ ከዓ ሪላክስ እስኪ ጥዑም እዩ ገለ ኢሉ፣ ጸሎት፣ ቃል ኣምላኽ፣ ወንጌል ምምስካር ገለ ጥራሕሲ ቁሩብሲ ሪላክስ ክንከውን ገለ ኢሉ፣ ውግእ ጥራሕሲ ገለ ኢሉ ቁሩብ ሰዲዱ በጥ ኢሉ። ድሓር ድቃስ ከዓ በዚሕዎ ገለ ተመጣሊዑ ድዩ ዝበሃል ንላዕሊ ደይቡ ገለ ክርኢ ምስ ጀመረ ሓይጣት ረኺቦ። ብመስኮት ሓይጣት ኣትይዎ። ካልእ ኣይኮነን ረኺብዎ ብሩኻት፣ ሓይጣት ረኺብዎ። ኣብቲ ሰዓት እቲ ኣብ ውግእ ነይሩ እንተዝኸውን ነይሩ፣ እዚ ዓይነት ሓይጣት እዚ ኣይምረኸቦን ነይሩ ንዳዊት። እዚ ዓይነት ሓይጣት ንዳዊት ኣብ ውግእ እንተዝህሉ፣ ኣብቲ ግዜ፣ እቲ ግዜ እቲ ናይ ውግእ ግዜ እዩ ነይሩ። ኣብቲ ናይ ውግእ ግዜ፣ ኣብቲ ግዜ እቲ ክገብሮ ድግብኦ ፈሊጡ፣ ከምኡ እንተዝገብር ነይሩ፣ ኣብ ውግእ እንተዝኸይድ ነይሩ፣ እንተዝጋጠም ነይሩ፣ እዚ ዓይነት ሓጢኣት እዚ ኣይምረኸቦን ነይሩ። እቲ ግዜ እቲ ግዜ ውግእ ነይሩ። ንሱ ግን ገላቢጥዎ። እቲ ግዜ ውግእ፣ ግዜ ሪላክስ ገይርዎ። ግዜ በቃ ምዝናይ ገይርዎ። ክዛነ ምስ ጀመረ፣ ሓጢኣት ብመስኮት ኣትዩ ረኺብዎ። ብመስኮት ክዕዘብ ከሎ ኢልና፣ ሰይጣን እዩ ብኡ ሕንቕ ኣቢልዎ ሒዝዎ። ብመስኮት ኣትዩ ሒዝዎ። ብኣ ዝመፀት ሰለሎ በቃ ኩሉ ነገር ተበላሽዎ። ኩሉ ብኣ ድመፀት። ምሽ ንእሽተይ ነገር ትመስል፣ ንእሽተይ ነገር ትመስል፣ ብኣ ድመፀት ሽዑ በቃ ንዓ ክሽፍን ኢሉ ሽዑ ነቲ ንዓ ኢሉ ነቲ ሰብኣይ ተምፅኦ፣ ድሓር ኣብ መወዳእታ ንዕኡ ከም ዝቕተል ገይሩ እገለ ትንቢት መፂኡ ሽዑ በቃ፣ እስኻ ብሕቡእ ኢኻ ጌርካዮ፣ ኣነ ግን ብግህዶ ካብ ከርስኻ ዝወፀ ክትርኢ ኢኻ ኢልዎ እግዚኣብሄር። በቃ ስጋዕ ድስደድን ብዙሕ ነገር ፋሕፋሕ ኢልዎ። ኣቢሰሎም ተሲኡ ክቐትሎ ክጎዮ፣ ኣንስቱን መንግስቱን ኩሉ ዘሚትዎ። በቃ ኣብ ቤቱ፣ ኣብ ቤቱ፣ ኣብ ቤቱ ፋሕፋሕ ኢሉ ኩሉ ነገር መንግስቱን ዛሕዛሕ ኢልዎ። ንእሽተይ ነገር ትመስል ብሩኻት፣ ንእሽተይ ነገር ትመስል። ደይ ንእሽተይ ኢኻ ትዕርፍ፣ ንእሽተይ ምሻሎ። ደይ ሎማዓንቲ ኢኻ ኣዕሪፈ እምበረ ብዙሕ ግዜ እኮ እንታይ ዝበሃል እየ ገለ። ምሽ ንእሽተይ ትመስል። መጽሓፍ ቅዱስ ኢልና ንሰይጣን ስፍራ ኣይተሃብዎ፣ ስፍራ ኣይተሃብዎ። ስለዚ እዩ ስፍራ ኣይተሃብዎ ዝብለና መጽሓፍ ቅዱስ። ስፍራ ኣይተሃብዎ። ስጋዕ መንግስቱ ገዲፉ ለቂቑ ዝወፅእ ወዱ፣ ወዱ ባዕሉስ ክቐትሎ ሃዲንዎ። ወዱ ባዕሉ ኣንስቱ ወሲዱ ኣብ ቅድሚ ሰብ፣ ኣብ ቅድሚ፣ ኣብ ብቐትሪ ደቂስወን ብዙሕ ነገር ምብልሻው ገይሩ ካብ ወዱ ሃዲሙ መንግስቱ ገዲፉ። በቃ ናብ ዘይተደለየ ናብቲ ናይ ቀደም ዝነበሮ ምድረ በዳን በረኻ በረኻ ማይ በላ ማይ በላ ክኸይድ ጀሚሩ። ሰኣን ኣብ ውግእ ምስታፉ፣ ሰኣን ኣብ ውግእ ምስታፉ። እታ ናይ ውግእ ግዜ ናይ ውግእ እያ ክትከውን ነይርዋ። እሱ ግን እታ ናይ ውግእ ግዜ ናይ ሪላክስ ግዜ፣ እታ ናይ ሪላክስ ግዜ ኸዓ ናይ ውግእ ገላቢጥዎ ማለት እዩ። ገላቢጥዎ። ድሕር ዳ ገላቢጥካዮ፣ እቲ ክትዋጋኣሉ ድግባኣካ፣ ድሕር ዳ ስፍራ ሂብካዮ ንሰይጣን፣ እሱ ኣዋጋኣካ፣ እዋጋኣካ፣ ብዙሕ ምብልሻው ድማ ይገብር። ስለዚ መጽሓፍ ቅዱስ ንእሽተይ እንድሕር ዳ ዕድል ሂብክሞ፣ ንእሽተይ መርገጽ እግሪ ንሰይጣን እንድሕር ዳ ሂብክሞ፣ ንእሽተይ ስፍራ እንድሕር ዳ ረኺቡ፣ ብዙሕ ነገር ከበላሽወልኩም እሞ፣ ተጠንቀቑ፣ ንቕሑ፣ ጸኒዕኩም ተቓወምዎ ኢልና መጽሓፍ ቅዱስ። ጸኒዕካ ተቓወም። መርገጽ እግሪ ንእሽተይ እንድሕር ዳ ሂብካዮ፣ እግሪ ክረግጸላ ዝኽእል፣ በቃ ብዙሕ ምብልሻው እዩ ዝገብር። ንሱ ንእሽተይ እያ ተድልዮ። ገለ ነቓዕ እንድሕር ዳ ረኺቡ። ከምኡ እዩ ዝብለና መጽሓፍ ቅዱስ። ብዙሕ ነገር ክዕኑ እዩ፣ ብዙሕ ነገር ከበላሽ እዩ። ስለዚ ተጠንቀቑ፣ ተጠንቀቑ ይብለና መጽሓፍ ቅዱስ ደጊሙ ደጋጊሙ። ግዜ ከይከይድ ምእንቲ ናሆም ከንብብ። ኣብ ናሆም ምዕራፍ 2፣ 1 ስጋብ 2። ናሆም ምዕራፍ 2፣ 1 ክሳብ 2። ዘረፍቲ ስለ ዝዘረፍዎምን ንሓረግ ወይኖም ስለ ዘብረስዎን፣ እግዚኣብሔር ከምቲ ክብረት እስራኤል ንክብረት ያዕቆብ ክመልሶ እዩ እሞ፣ እቲ መብረሲ ይድይበካ ኣሎ። ነቲ ዕርዲ ሓልዎ፣ ነቲ መገዲ ኣማዕድዎ፣ ሕቖኻ ኣደልድሎ። ሓይልኻ ኣዚኻ ኣበርትዓዮ። የሱስ ክርስቶስ ጎይታ እዩ። ነቲ ዕርዲ ሓልዎ እስኪ በሎ እቲ ጎንኹም ዘሎ። ነቲ መገዲ ኣማዕድዎ። ሕቖኻ ኣደልድሎ። ሓይልኻ ኣዚኻ ኣበርትዓዮ። ኣሜን። ስም እግዚኣብሔር ይባረኽ። ኣብዚ መጽሓፍ ቅዱስ ሓደ ነገር ይዛረበና። እቲ መብረስ እንታይ ይገብረካ ኣሎ? እሱ ካብ ምፍታን ዓዲ ውዒሉ ኣይፈልጥን እዩ። ኣየቋርጽን እዩ፣ ኣይተርፍን እዩ። ኩሉ ሳዕ ክፍትን እንዳደለየ እቲ ፈታኒ ኢልዎ ኣሎ መጽሓፍ ቅዱስና። እቲ ፈታኒ ኢልዎ ኣሎ። ምኽንያቱ ሽሙ ፈታኒ እዩ። ምኽንያቱ ኩሉ ግዜ ባህሪ እዩ፣ ባህሪ እዩ፣ ልምዱ እዩ ምፍታን። መንነቱ እዩ ምፍታን፣ መንነቱ እዩ ምፍታን። ካልኡ ኣይኮነን። ንሕናስ ሰባት ስለ ዝኾንና ኢና ሰባት ኮይንና ዘለና፣ ምሽ ሓቀይ? ሰባት ኮይንና ንመላለስ ዘለና፣ መንነትና ሰባት ስለ ዝኾንና። ልክዕ ከምኡ ንሱ ኸዓ መንነቱ ባዕሉ ሲ ፈታኒ እዩ። ይኸውን ደይኮነስ መንነቱ ባዕሉ ፈታኒ እዩ። ስለዚ ካብ ምፍታን ዓዲ ውዒሉ ኣይፈልጥን እዩ፣ ኣይተርፍን እዩ። ኩሉ ሳዕ እዩ ዝፍትን፣ ኩሉ ሳዕ ኣይዓርፍን እዩ ካብ ምፍታን፣ ኣይድቅስን እዩ። ስለዚ እቲ መብረስ እንታይ ይገብረካ ኣሎ ኢሉ? ይድበካ ኣሎ፣ ይድይብ ኣሎ፣ ይሓኩር ኣሎ። ወላ ንስኻ ትም ተበልካ፣ ወላ ንስኻ ስቕ ተበልካ፣ ንሱ ግን ንምብራስካ ድይብ ኣሎ ኢሉ። እሱ ግን ንምውዳቕካ ድይብ ኣሎ። እሱ ግን ንዓኻ ንጽቡቕካ ዘይኮነስ ንሕማቕካ ይሓኩር ኣሎ፣ ይድይብ ኣሎ። በየን ትጥዕሞ፣ በየን ከመይ ገይረ የውድቐካ፣ ኣበይን ከመይን እንዳሓሰበ ብዙሕ ነገር ይገብር ኣሎ። ስለዚ ኢሉ ክትገብሮ ዘለካ ፍለጥ ኢሉ መጽሓፍ ቅዱስና። ክትጋጠም ከለኻ ንዕኡ ስፍራ ከመይ ጌርካ ትኸልኦ፣ ከመይ ጌርካ ከም ዘይገጥመካ፣ ከም ዘይኣትወካ እትኸልኦ፣ ዓወት እትኸልኦ፣ ንስኻ ትረ ዓወት ኩሉ ሳዕ እትጓናጸፍ ሰብ ንኽትከውን ከመይ ጌርካ ከም ዘለካ ክትፈልጥ ፍለጥ ኢሉ መጽሓፍ ቅዱስና ይምህረና። የሱስ ክርስቶስ ጎይታ እዩ። ኣብኡ ክዛረብ ከሎ ከምዚ ኢሉ፣ ንኽብሪ ያዕቆብ ክመልሶ እየ እሞ፣ እቲ መብረስ ይድይበካ ኣሎ፣ ነቲ ዕርዲ ሓልዎ፣ ነቲ መገዲ ኣማዕድዎ፣ ሕቖኻ ኸ እንታይ ግበሮ ኢሉ? ኣደልድሎ። እንታይ ማለት እዩ እቲ ሓሳብ ክዛረብ ከሎ? እቲ መብረስ ይድይበካ ኣሎ፣ ነቲ ዕርዲ ሓልዎ ኢሉ። ሕጂ መንፈሳዊ ዝኾነ ዕርዲ ኣለና ብሩኻት። መንፈሳዊ ዕርዲ ኣለኒ እስኪ በሉ። እንደገና ድገሞ። መንፈሳዊ ዕርዲ ኣለኒ። መንፈሳዊ ዕርዲ ኣለና ብሩኻት። ኣብቲ መንፈሳዊ ዕርዲ፣ ኣብኡ ነቲ ዕርዲ እንታይ ግበሮ ኢሉ? ዕርድኻስ ሓልዎ። ልክዕ ከምዚ ጴጥሮስ ዝበለና፣ ጸኒዕኩም ተቃወሙ፣ ስፍራኹም ኣይትልቀቑ ዝበለና፣ እምባቆም እንታይ ኢሉ? ኣብቲ ግንቢ መሐለዊ ኮይነ፣ ኣብቲ ግንቢ ኣብኡ ኮይነ ክጸባበዮ እየ ንእግዚኣብሔር ኢሉ። ኣለና ሓደ ግንቢ ወይ ድማ ዕርዲ ዝበሃል፣ ነቲ ሓልዎ ኢሉና። ነቲ ዕርዲ እንታይ ግበሮ? ሓልዎ። እንታይ ማለት እዩ ብኻልእ ኣዘራርባ መስለኩም? ንሰይጣን ስፍራ ኣይትሃብዎ ማለት እዩ። ንሰይጣን ዕድል ኣይትሃብዎ። ዕድል ኣይትሃብዎ። ስፍራ ኣይትሃብዎ። መርገፂ እግሪ ኣይትሃብዎ። ቁሩብ ከስተንፍስ፣ ቁሩብ ክሰርሕ ኣይትሃብዎ። ምኽንያቱ ንእሽተይ ነገር እንድሕር ዳ ረኺቡ ብዙሕ ነገር ከምዚ ክንብሎ ዝጸናሕና ከፍርስ ስለ ዝኽእል። ዕርዲ ሓልዎ። ብቓል ኣምላኽ ብጸሎት እንዳነቓሕካ ኩሉ ሳዕ፣ መንፈስካ እንዳንቃሕካ፣ ሓይሊ እንዳመላእካ፣ መንፈስ ከየጥፋእካ ኩሉ ሳዕ ነቲ ዕርዲ ሓልዎ ኢሉና። መንፈሳዊ ዕርዲ ስለ ዝኾነ ብመንፈስ ዝሕሎ እምበር ብስጋ ዝሕሎ ዕርዲ የብልናን። መንፈሳዊ ዕርዲ፣ ስለዚ ብመንፈስ ዝሕሎ ማለት መንፈስካ ኣንቂሕካ፣ መንፈሳዊ ህይወትካ ኣንቂሕካ፣ መንፈሳዊ ህይወትካ ሓይሊ እንዳመላእካ ከምዚ ጌርካ ዝሕሎ እዩ ብሩኻት። ነቲ መገዲ እንታይ ግበሮ ኢሉ ሽዑ ኸ? ኣማዕድዎ። ነቲ ዕርዲ ሓልዎ፣ ነቲ መገዲ ኸ እንታይ ግበሮ? ኣማዕድዎ። መገድና የሱስ እዩ ብሩኻት። መገድና የሱስ እዩ። ኣነ መገድን እንታይ ኢሉ? ሓቅን ህይወትን ኢሉ። መገድና የሱስ እዩ። ክብሪ ንኣምላኽ ይኹን። ነቲ መገዲ ኣማዕድዎ ኢልና። ካልእ ዝኽየድ መገዲ ይብልናን። መገድና መገዲ ክርስቶስ የሱስ እዩ። የሱስ፣ እሱ ጥራሕ እዩ ወንጌልና፣ ንሱ እዩ ስብከትና፣ ንሱ እዩ ዘረባና፣ ንሱ እዩ ኩልንትናና፣ ንሱ እዩ ምምልላስና፣ ንሱ እዩ ምእታውና፣ ንሱ እዩ ምውጻእና። እሱ እዩ። ክብሪ ንኣምላኽ ይኹን። ነቲ መገዲ ኣማዕድዎ። ነቲ ጀማርን ደምዳምን እምነትኩም እንታይ ግበሩ ኢልና? ነፍሳትኩም ምእንቲ ከይሕለላ፣ ነፍሳትኩም ምእንቲ ከይሕለላ፣ ከይትደኽሙ፣ ከይትሕለሉ፣ ከይትደኽሙ፣ ኣላሽ ከይትብሉ፣ ኢድኩም ከይትህቡሲ፣ ናብቲ ጀማርን ደምዳምን እምነትኩም ናብኡ እንታይ ግበሩ ኢልና? ጠምቱ፣ ናብኡ ጠምቱ። ምክንያቱ ናብኡ ምጥማት ሓይሊ ይህበካ እዩ፣ ብርትዐ ይህበካ እዩ። ነቲ መገዲ ከም ትውድኦ፣ ነቲ መገዲ ጽቡቕ ኬድካ ከም ዘይትደክም ዝገብር ሓይሊ ከም ትመልእ ይገብር እዩ ናብኡ ምጥማት። ናብኡ ዝጥምቱ እንታይ ይገብሩ ኢልና? የንጸባርቑ። ገጾም ከ እንታይ ይገብሩን እዮም? የሱስ ክርስቶስ ጎይታ እዩ። ገጾም ኣይሓፍርን እዩ። የንጸባርቑ ዳ ኢልና ናብኡ ዝጥምቱ። ስለዚ ነቲ መገዲ ኣማዕድዎ ክብል ከሎ ንየሱስ ጠምቶ ማለት እዩ። ካልእ ኣዘራርባ እሱ እዩ መገዲ፣ ኣነ መገዲ እየ ኢሉ። ስለዚ ነቲ መገዲ ንዑ፣ ነቲ ክርስቶስ ንዑ ጠምቶ፣ ንዑ ኣማዕድዎ። ክብሪ ንኣምላኽ ይኹን። እንድሕር ዳ ነዊሕ መገዲ ብጽርግያ ነይሩ ተዝኸውን፣ ምክንያቱ ኣምላኽና ኣምላኽ ተስፋ እዩ። ሕጂ መገዲ ረእይዎ፣ መገዲ ነዊሕ መገዲ እንድሕር ዳ ተሪፍካ ረእይዎ፣ ትኽ ዝበለ ጥውይ ዝበለ እንድሕር ኮይኑ እኮ ቀሪበ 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 እንዳበልካ ኢኻ ትኸይድ። ትኽ ዝበለ መገዲ ነዊሕ እንድሕር ኮይኑ እንታይ ኢኻ ትኸውን? ይሕለለካ ምሽ ሓቀይ? ነዊሕ መገዲ እዚ ኩሉ ክኸደ እየ ትብል። እዚ ኩሉ መገዲ ክኸደ እየ? ንክትሪኦ ከለኻ ክትምልከቶ ከለኻ ነቲ መገዲ ማለት እዩ። የሱስ ክርስቶስ ጎይታ እዩ። ንየሱስ እንድሕር ጠሚትካ ግን ከምኡ ይኮንካን ትብል። ኣምላኽና ኣምላኽ ተስፋ እዩ። ክብሪ ንኣምላኽ ይኹን። እቲ ዘጀመረና ንሱ ድማ ከወድኣና እዩ። ስለዚ ኢልና ናብኡ ዝጥምቱ የንጸባርቑ። ሻይ እንዳገበርካ ከምዚ ተስፋ እንዳቆረጽካ መን ክኸዶ እዩ? እዚ ኩሉ መገዲ ጽበየኒ ኣሎ ገለ እንዳበልካ እንዳደኸምካ ሕልናኻ እንዳዓረበካ ዘይኮንካ መገዲ ትኸይድ። ንየሱስ እንዳጠመትካ፣ ንየሱስ እንዳጠመትካ ሓይሊ እንዳደለብካ፣ ሓይልኻ እንዳወሰኸ፣ ሓይልኻ ከም መዓልታትካ እንዳኾነ፣ ካብ ሓይሊ ናብ ሓይሊ ይኸዱ፣ ካብ ክብሪ ናብ ክብሪ ድማ ይኸዱ። ኣብ ቅድሚ ንጉሶም ኣብ ቅድሚ እግዚኣብሔር ድማ እንታይ ይገብሩ? ይቖሙ። የሱስ ክርስቶስ ጎይታ እዩ። እንዳኸድካ ከም ትኸይድ ኢኻ ትኸውን። እንዳደየብካ ከም ትድይብ ኢኻ ትኸውን። ንምንታይ መስለኩም? ናብኡ ዝጥምቱ የንጸባርቑ ደኣ እምበር ይሓፍሩ ዝብል ጽሑፍ ስለ ዘየለ። የሱስ ክርስቶስ ጎይታ እዩ። ከምዚ ጌርካ ናብኡ ጠምት፣ ነቲ መገዲ ኣማዕድዎ ማለት ንኣምላኽ ኣማዕድዎ፣ ንኣምላኽ ጠምቶ፣ ነቲ መገዲ ንዑ፣ ነቲ ጀማርን ደምዳምን እምነትኩም ዝኾነ ክርስቶስ የሱስ ንዑ ጠምትዎ፣ ሓይሊ ክትመልኡ፣ ተስፋ ክትመልኡ ምእንቲ ኢልና። የሱስ ክርስቶስ ጎይታ እዩ። ከምዚ ጌርካ ጥራሕ ኢኻ ክትውድኦ ትኽእል። ሽዑ ኢልና ነቲ መገዲ ኣማዕድዎ፣ ሕቖኻ እንታይ ግበሮ? ኣደልድሎ። ሕቖኻ ኣደልድሎ በሎ ነቲ ጎንኹም ዘሎ። ሕቖኻ ኣደልድሎ። ተዓጠቆ፣ ኣደልድል። ከምዚ ኣብ ኤፌሶን ኢልና ዘሎ፣ ቅናት ሓቂ ተዓጢቕኩም ኢልና፣ ብሓቂ ተዓጢቕኩም ኢልና። ከምዚ ተዓጢቕካ ማለት እዩ። እቲ ቅናትና እንታይ ይመስለኩም? ሓቂ እዩ። የሱስ ክርስቶስ ጎይታ እዩ። ሓቂ እዩ። ካልእ መዕጠቒ ዝበሃል የብልናን። መዕጠቒና ሓቂ የሱስ ክርስቶስ ጎይታ እዩ። ብሓቂ ተዓጢቕኩም ኢልና ኤፌሶን ክዛረብ ከሎ እቲ መዕጠቒና ሓቂ እዩ። ሕጂ ሕቖኻ ክድልድል ተኾይኑ ክትዕጠቆ ኣለካ። ክትዕጠቆ ተኾንካ ኸዓ ብሓቂ ኢኻ ክትዕጠቆ ዘለካ። ሓቂ ኸዓ ቃል ኣምላኽ እዩ። የሱስ ክርስቶስ ጎይታ እዩ። ቃልካ እንታይ ኢልዎ? ቃልካ ሓቂ እዩ። በቲ ሓቂ ድማ እንታይ ግበሮም ኢሉ? ቃል ኣምላኽ እዩ ሓቂ። ቃል ኣምላኽ ስለ ዝኾነ ብቓል ኣምላኽ ንሕቖኻ ተደልድሎ። ቃል ኣምላኽ እንድሕር ዳ ደይትምገብ ኮንካ ሕቖኻ ስለ ዘይድልድል ኣብ ውግእ ብዙሕ ክትዕወት ደው ክትብል ክትከይድ ኣይትኽእልን ኢኻ። ስለዚ ምብላዕ መግቢ ቃል ኣምላኽ ኣይትረስዕ። ኩሉ ሳዕ ክትምገብ ይግባእካ። ሕቖኻ ኩሉ ሳዕ ከተደልድሎ እንድሕር ዳ ትደሊ ኮንካ መንፈሳዊ ሕቖኻ ድልዱል ክኸውን ኩሉ ሳዕ ቃል ኣምላኽ ክትምገብ የድልየካ። ካብ ቃል ኣምላኽ ክትዘብል የብልካ። ቃል ኣምላኽ ጥራሕ እዩ ኣጽኒዑ ደው ኣቢሉ ዘደልድለና። ካብ ቃል ኣምላኽ ወጻኢ ደደልድለናን ደጽንዓናን ደው ደብለናን ወላ ሓደ ነገር የለን ብሩኻት። ሕቖኡ ክድልድል ደሊ ቃል ኣምላኽ ተመገብ በሎ ነቲ ጎንኹም ዘሎ። ኣይተውሕድ በሎ፣ ኣይተውሕድ። ሓይልኻ፣ ሕቖኻ ኣደልድሎ ኢሉ። ሕቖኻ ኣደልድሎ። ድሕሪ መወዳእታኻ እንታይ ኢሉ? ሓይልኻ ኣዚኻ ኣበርትዓዮ። ሓይልኻ ኣዚኻ ኣበርትዓዮ። ስም እግዚኣብሔር ይባረኽ። የሱስ ክርስቶስ እንታይ ኢልዎ መስለኩም? ሓይሊ ካብ ላዕሊ ክሳዕ ትቕበሉ ካብ የሩሳሌም እንታይ ከይትገብሩ? ከይትወፁ። ኣብ ግብረ ሃዋርያት ድማ እንታይ ኢልዎም? ሓይሊ ምስ ትቕበሉ ክሳዕ ወሰን ምድሪ እንታይ ክትኮኑ ኢኹም ኢልዎም? ምስክረይ ክትኮኑ ኢኹም ኢልዎም። ክሳዕ ወሰን ምድሪ መሰኻክረይ ክትኮኑ ኢኹም ኢሉ። ሓይሊ ምስ ትቕበሉ ማለት መንፈስ ቅዱስ ብኡ ምስ ትምላእ ማለት እዩ። መንፈስ ይምላእኩም ኢልና። ኩሉ ሳዕ በዚ ሓይልና መንፈስ ቅዱስ እዩ። ሓይልና መንፈስ ቅዱስ እዩ ብሩኻት። ሓይልና መንፈስ ቅዱስ እዩ በሉ ነቲ ጎንኹም ዘሎ። ሓይልና መንፈስ ቅዱስ ስለ ዝኾነ ብመንፈስ ቅዱስ ኩሉ ሳዕ ክትምላእ ከለኻ ሓይልኻ ኣዚኻ ኣበርትዓዮ ኢልና። ማለት መንፈስ ኩሉ ሳዕ ይምላእካ ማለት እዩ ብኻልእ ኣዘራርባ። መንፈስ ኩሉ ሳዕ ይምላእካ። መንፈስ እግዚኣብሔር ኩሉ ሳዕ እንዳመላእካ፣ ኩሉ ሳዕ መንፈስ እንዳመላእካ፣ መንፈስ ቻርጅ እንዳኾንካ ክትከይድ ከለኻ ማለት እዩ። መንፈስ ኣይተጥፍኡ ኢሉና። ማለት ሓይሊ ተጥፍእ። ሓይሊ እንድሕር ዳ ኣጥፊእካ ኸዓ ኣብ ግጥም ክትጋጠም ኣይትኽእልን ኢኻ። ፍሉጥ እዩ፣ ሓይሊ ደይብሉ ክገጥም ኣይክእልን እዩ። ስለዚ ሓይልና መንፈስ ቅዱስ፣ ኩሉ ሳዕ ብመንፈስ ክትመልእ ከለኻ፣ መንፈስ ከየጥፋእካ ክትመላለስ ከለኻ፣ ነቲ መንፈስ ፈለው ክትገብሮ ክትክእል ከለኻ፣ ሓይልኻ በቲ መንፈስ ድማ ጥንኩር ይኸውን። የሱስ ክርስቶስ ጎይታ እዩ። ስለዚ ትገጥም በቲ መንፈስ ተመሪሕካ፣ ውሉድ ኣምላኽ ብመንፈስ ይምርሑ ይብለና። ብጥበብ ተመሪሕካ ኸ እንታይ ግበር እዩ ዝብለና? ተዋጋእ ይብለና። ብመንፈስ ተመሪሕካ ሽዑ ክትዕወት ትኽእል ኢኻ። ሽዑ ክትበጽሕ ትኽእል ኢኻ። ሽዑ ክትሃርም ትኽእል ኢኻ። ሽዑ ክትወቅዕ ትኽእል ኢኻ። ሽዑ ጸላኢ ንዓኻ ኣይረኽበካን እዩ። ደልዩ ይስእነካ። ዓወት ናትካ እዩ በልዎ። የሱስ ክርስቶስ ጎይታ እዩ። መዝሙር ክዛረብ ከሎሲ ጸላኢ እንታይ ኢሉ መስለኩም? ጸላኢ እንታይ ኢሉ መስለኩም? ጸላኢ እንታይ ኢሉ መስለኩም? ስለምንታይ እዮም ኣህዛብ ጫውጫው ዝብሉ፣ ህዝብታት ከንቱ ዝሓስቡ፣ ነገስታት ምድሪ ይትንስኡ፣ መሳፍንቲ ኸዓ ሓቢሮም ንመዋቕሖም ንስበሮ፣ ንማእሰሪኦም ካባና ንደርብዮ ኢሎም ኣብ እግዚኣብሔር ኣብ መስዩን ይመኽሩ። እቲ ኣብ ሰማይ ዝነብር ይስሕቆም። ሃሌሉያ! እቲ ኣብ ሰማይ ዝነብር ይስሕቆም። ሃሌሉያ! ጎይታ የላግጸሎም። እቲ ኣብ ሰማይ ዝነብር ይስሕቆም። ጎይታ የላግጸሎም። ሽዑ ብኹራኡ ይዛረቦም፣ ብነድሩ ኸዓ የፈራርሆም። ኣነ ኣብ ጽዮን ኣብ ቅዱስ ከረነይ ንጉሰይ ሸምኩ ይብል። እቲ ምዱብ ምኽሪ ይነግር ኣለኹ። እግዚኣብሔር በለኒ፣ ንስኻ ወደይ ኢኻ፣ ኣነ ሎሚ ወለድኩኻ። የሱስ ክርስቶስ ጎይታ እዩ። ዋው! ኣህዛብ ንርስትኻ፣ ወሰናት ምድርኻ ንጥሪትካ ክህበካስ ለምነኒ። ብበትሪ ሓጺን ክትቅጥቅጦም፣ ከም ኣቕሓ ሰራሕ መሬት ከኣ ክትሰባብሮም ኢኻ። ዋው! እቲ ጎይታ ብርቱዕ፣ ንሱ ሓይልኻ ስለ ዝኾነ፣ ከም ሰራሒ ምድሪ ክትበታትኖም፣ ብበትሪ ሓጺን ክትቅጥቅጦም ኢኻ ኢሉ። እቲ ቅልስና ምስ ስጋን ደምን ኣይኮነን። እቲ ቅልስና ምስ ስጋን ደምን ኣይኮነን፣ ምስ መናፍስቲ እከይ እዩ። እስኪ ሓንሳብ ሰሓቕዎ ንሰይጣን በጃኹም። ሓንሳብ፣ ሓንሳብ። ብርቱዕ ምዃኑ ዝኣምን፣ ብርቱዕ ምዃኑ ዝኣምን፣ ብርቱዕ ምዃኑ ዝኣምን፣ ሓያል ምዃኑ ዝኣምን፣ ሰራዊት ክርስቶስ ምዃኑ ዝኣምን፣ ሰራዊት ክርስቶስ ምዃኑ ዝኣምን፣ ወተሃደር ክርስቶስ ምዃኑ ዝኣምን ይስሓቕ፣ ይስሓቕ፣ ይስሓቕ። ንጸላኢ ይስሓቆ፣ ንጸላኢ ይስሓቆ፣ ንኣኽራናት ይስሓቆ፣ ንመፈንጠራ ይስሓቆ። ሄይ! ንሰራዊት ሰይጣን ይስሓቆ። ዋው! ዋው! ሃሌሉያ! ዋው! የይ! ሃሌሉያ! ኣብ ሰማይ ዝነብር። ዋው! ንሕና ኸ ህይወትና ምስኡ ተሰዊራ ስለ ዘላ፣ እሱ ይስሕቕ፣ ንሕና ኸ ምስኡ ንስሕቕ። የሱስ ጎይታ እዩ። እሱ ይስሕቕ። እሱ እንዳሰሓቐ ንሕና ኣይንጭነቕን ኢና። ንሕና ኸ ምስኡ ንስሕቕ። ሃሌሉያ!